حبي حبي محله حبي حبي محله زيابير انت زي دقفنا تنزح لف عمتات حيلو انت زي دقفنا مهرتو انت زي بزحلنا حلو انت زي بزحلنا أبي محلنا لومي أبي محلنا اسكي عند حسبنا عند ذكرنا بكل زحالفا كنا مسكنين هاليلويا እግዚአብሔር መሳይ ተዘይነብር እግዚአብሔር መሳይ ተዘይነብር አበይ መሐለሁ አበይ መሐለሁ አበይ መሐለኻ እግዚአብሔር وسايت زي خون هاليلويا እግዚአብሔር وسايت زي خون أبي محله أبي محله انتي خمخنكو انتي خمخنكو هاليلويا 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 زرد أنا إذا حالف غدانات ما كله هاليلويا هيرس أودي تي مهرتك هيرس أودي قوسنتك አይርሱን እስኪ እንዳዘከርና ዘሐለፈ ጎዳናትና ሁሉ ነትዝረድ አና እግዚአብሔር አይንርስእኒና ወለት ካይንርስእኒና ክንብሎይና ነትዝመጽውን በአኻን ወከል እንዳበልና አቤነዘር ትማል ዝደገፈና ሎሙን ቅድሜና ዘሎ ዓመት ሃሌሉያ ኃይሉ ከም ትድግፈና እና ተአመና ድምረትካ حوي حلفنا أبو أي ترفنا إدو ردياتنا جناب زبسيحنا هاليلويا هاليلويا إن رزقن قويتانا مسجنك زرد آخانا قويتا حيلن كلتن كل زخون كاننا كل بكل زخون كاننا قويتانا باركك كلنا بحجونا باخانا وكل
عيب ጥበብናን ቆይታ بحنساب كنا ملخينا هاليلويا أملاخ مسانا أنت زي نبر كأكر منا وزيو توجنا خل أنت زي واقع أبي محلنا تدنكر كأكر منا نداوز نخلو السات أبيلو أنا جنب عاوت مريحو أبزيب سحنا اللهم وسكنتي كبر زجبوك زيابير بحنساب كنا ملخينا هاليلويا هاليلويا آمين آمين እግዚአብሔር ሁላችንም እስኪከነ መስግኖይና ሃሌሉያ አሜን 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 አምላክ ምስጋና ተዘይወግአልና ኃይል ጸላኢና ከምድር መጥፋትና አምላክ ምስጋና ተዘይወግአልና ኃይል ጸላኢና በርቲኡ ከምድር መጥፋትና አምላክ ምስጋና ተዘይወግአልና ኃይል ጸላኢና በርቲኡ ከምድር መጥፋትና ስለዚህ ይመስገን እግዚአብሔር ይመስገን ስለ ሁሉ ነገር ስለዚህ ይመስገን እግዚአብሔር ይመስገን ስለ ሁሉ ነገር አምላክ ምስጋና ተዘይወግአልና ኃይል ጸላኢና በርቲኡ ከምድር መጥፋትና አምላክ ምስጋና ተዘይወግአልና ኃይል ጸላኢና በርቲኡ ከምድር መጥፋትና ስለዚህ ይመስገን እግዚአብሔር ይመስገን ስለ ሁሉ ነገር ስለዚህ ይመስገን እግዚአብሔር ይመስገን ስለ ሁሉ ነገር አሜን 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 ይመስገን ዝካለው ምንሃን አምላክ ምሳናዩ ዝደፍረና የልቦን በሁሉ መሪቱ አጽሑና አብዚ ፍሬና ትርኢ ይደልሎ ሕጂ በሁሉ መሪቱ አብዚሁና አብዚ اللوحج ببسحي
يفرنا يلبون بخلو بريفو عبزينا عبزي فرقنا فرقي يدللو حجي بخلو بريفو عبزينا عبزي فرقنا فرقي يدللو حجي أملاق مساينا تزينبر تزيوغن هاليلويا حيد تلاقينا برتيبو كم مدر مدفعنا قويتا مسانا تزينبر تزيوغن عنا حيد تلاقينا برتي كم مدر مدفعنا سلازي يمسكن سلازي يمسكن እግዚአብሔር ይመስገን ስለ ሁሉ ነገር ስለዚህ ይመስገን ስለዚህ ይመስገን እግዚአብሔር ይመስገን ስለ ሁሉ ነገር ስለዚህ ይመስገን ስለዚህ ይመስገን እግዚአብሔር ይመስገን ስለ ሁሉ ነገር ክብሪ ይሁን ክብሪ ክብሪ ይሁን ምስጋና ክብሪ ይሁን እልልታ ክብሪ ይሁን አምልኮ ክብሪ ይሁን ምስጋና አብ ለዓለም ሰማይ አብ ዙፋኑ በታሕቲ ምድር እውን ንእግዚአብሔር ክብሪ ይሁን ክብሪ ክብሪ ይሁን ክብሪ አሜን ክብሪ ይሁን ክብሪ ክብሪ ይሁን ክብሪ ክብሪ ይሁን ክብሪ ክብሪ ይሁን ምስጋና ክብሪ ይሁን እልልታ ክብሪ ይሁን አምልኮ አብ ለዓለም ሰማይ አብ ዙፋኑ በታሕቲ ምድር እውን ንእግዚአብሔር ክብሪ ይሁን ክብሪ ክብሪ ይሁን ክብሪ አሜን ክብሪ ይሁን ክብሪ ክብሪ ይሁን ክብሪ በፈታው ልበይ በሁለንተናይ እገዛእካ ንዓኻትራይ ይኹን ሕይወተይ በይንኻ ትብህቶ ከም ጥዑም መዓዛ ፈቲኻ ትብህጎ ይኹን ሕይወተይ በይንኻ ትብህቶ ከም ጥዑም መዓዛ ፈቲኻ ትብህጎ بفتاو لبي بخلنتناي اجزاكا ناخاتراي يغرق عيوتي بين خاتبهتو كنت عمازا بدي خاتبكو يغرق عيوتي بين خاتبهتو كنت عمازا بدي خاتبكو بفتاو لبي بخلنتناي اجزاكا ناخاتراي يغرق عيوتي بين خاتبهتو كنت عمازا بدي خاتبكو يغرق عيوتي بين خاتبهتو كنت عمازا بدي خاتبتو هيا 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 يغرق عيوتي بين
بين خاتبتو كنت عمازا بتي خاتبكو يهون لكان براي لس خاتبكو كنت عمازا بتي خاتبكو أهايا أهايو آمين آمين كبر الليل كبر الليل يسوس بينك كبر الليل يسوس بينك نقص الليل يسوس بينك نقص الليل يسوس بينك قص عني يسوس بينك قص عني يسوس بينك ملخني يسوس بينك ملخني يسوس بينك بفتحة ولبي بقول أنتني قسأك ناقاتري كقول القاي وتري بين خاتبتو كم تعم عازا فتي خاتبكو كقول القاي وتري بين خاتبتو كم تعم عازا فتي خاتبكو أهايا ورثني يسوس بينك يسوس ورثني يسوس بينك وننني يسوس بينك وننني يسوس بينك يسوس بينك يسوس هاليلويا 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 آمين آمين هاليلويا እግዚአብሔር ይመስገን መዲበ ይخنብልና ብዙሓት ሓድሽ ዓመት ክመጽ ኾሎ new year resolution ይገብሩ to eat right to exercise to ስራሕ ክቀይሩ ክማሃሩ ብዙሕ መደብ ሰብ ይገብሩ ኩሉ ጽባዩ ንሕናስ እስኻ ሓወይ እንታይ መዲብ ካለኻ በዚ ሓድሽ ዓመት 2019 እናወሰኽና ንኸይድ ከም ዘለና ቤተክርስቲያን ትማሊም ቃል አምላኽ ነጊሩና አቡ ግን ክንውስን ክንስጉም ድማ የለና ሞስኪ መዲበ ይخنብሎ ምስ አምላኽ ንጣበቕ አሰሩ ክንስዕብ ሃሌሉያ በ2019 ሲ ፍሉይ ዝኾነ ስጉም ተኽስጉም እስኪ ንነፍስና እንዳ ነገርና አዊልና ንስጋና ንሰይጣን ንኹነታትና ሁሉ አነ ግን መዲበ ይخنብሊና በቃ በዛ ዓመት ክወጽ መዲበ ምስ አምላኽ ክጣበቕ ነው ከገልግል ናቱ ክኸውን አብ ቤተይ አብ ናብራይ አብ ደቀይ አብ ስራይ አብ ሁሉ እሱ በይኑ ክብሕት በይኑ ጎይታ ኸውን አነ መዲበ ይخنብሊና ሃሌሉያ ንመድብ እንዳመደብና እንዳወሰና ንነፍስና እንዳ ነገርና ያ ሃሌሉያ ትዝሓለፈ ዘወደቅናዮ መሊስና ከይንወድቅ 2018 ዝደኸምናዮ ድኻም ከይንደግሞ ሃሌሉያ አነ ወሲነለኹ አነ ቆሪጸለኹ ንበል ሃሌሉያ መንፈስ ቅዱስ ክድግፈናዮ ንሕና ጥራይ መዲበ ይንብል ንሕና ጥራይ ንምውትን አሜን አሜን መዲበ ኢየሱስ ከገልግሎ መዲበ ኢየሱስ ከገልግሎ መዲበ ወሲነ ኢየሱስ ከገልግሎ ወሲነ መዲበ ኢየሱስ ከገልግሎ መዲበ እና ዓለምን ይغير
فغرو تبغي كمل على اسمسو مدي بيه مدي بيه مدي بيه يسوس كقلقلو مدي بيه نعلمني غي فغرو تبغي كمل على اسمسو مدي بيه وسيني يسوس كقلقلو وسيني نعلمني غي فغرو تبغي كمل على اسمسو مدي بيه آمين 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 مدي بيه نتزموت الليل نتزموت الليل بلوت مفكريي بحسران حالكو زبزح خبرتي كصبغ عصبي زقاد فغبرو متعني خقلقلو كزعف عسرو نتزموت الليل بلوت مفكريي بحسران حالكو زبزح خبرتي كصبغ عصبي زقاد فغبرو متعني كقلقلو سعف عسرو مدي بيه مدي بيه يسوس كقلقلو مدي بيه وسيني يسوس كقلقلو وسيني نعلمني غي فغرو تبغي كمل على اسمسو مدي بيه مدي بيه مدي بيه يسوس كقلقلو مدي بيه نخلو قريبي أبكارو تبغي انكسعف عسرو مدي بيه هللويا مدبي قريك قلقلناكا كحكوس بمرعي زقرم سرحكا كمسكن بمزمور مستومي قدوسانكا كوريو أب عالم زنطانا يفرخا مدبي قريك قلقلناكا كحكوس بمرعي زقرم سرحكا كمسكن بمزمور مستومي قدوسانكا كوريو أب عالم زنطانا يفرخا مدي بيه يسوس كقلقلو مدي بيه وسيني يسوس كقلقلو وسيني نعلمني غي فغرو تبغي كمل على اسمسو مدي بيه آمين آمين اسكين دام الجبنا 2019 كم زحلف أي حلفني ندابلنا هاللويا ويتا منفس قدوس كرد عنا يو هاللويا كتخلاني عينتي أبقنوني كبرخا كساعة تقبلا نفسي أبحقها عياتون مسعالة مواقع عدقا أملاقي يعزي تحتم بتكاسي إنك تغلاني عينتي أبقنوني كبرخا كساعة تقبلا نفسي أبحقها عياتون مسعالة مواقع عدقا أملاقي يعزي تحتم بتكاسي مدي بيه يسوس كقلقلو مدي بيه
مدبي ساملاك تطبق مدبي نخلو قريفي أفكارو تبغي كمل على اسمسو مدبي أبا زبل بوتاع جاكبتعني كاتسوين عاي كم سبكو سيروني بوهي وتين بينو كبتا بزي تجارتي بعدو يسوس كويتا أبا زبل بوتاع جاكبتعني كاتسوين عاي كم سبكو سيروني بوهي وتين بينو كبتا بزي تجارتي بعدو يسوس كويتا أبا زبل بوتاع جاكبتعني كاتسوين عاي كم سبقو سيروني بوهي وتين بينو كبتا بزي تجارتي يسوس آمين مدبي يسوس كغلغلو مدبي يسوس كغلغلو مدبي نعلم نيغي أفغرو تبغي كمال اسمسو مدبي وسيني يسوس كغلغلو وسيني كلو قريفي أفتخرو تبغي كمل على اسمسو مدبي نحبو السقابيو مغربو كلميها مزنين عالو يماني تئيدكا نحبو السقابيو مغربو كلميها مزنين عالو يماني تئيدكا كابالا باتبرور كاباتي غوركي هكناي أفكايو نايلي وترتي كابالا باتبرور كاباتي غوركي هكناي أفكايو نايلي وترتي معلتا تفكر مي بروحي تفكر مي النار أخوها تلملم هواتي معلتا تفكر مي بروحي تفكر مي النار أخوها تلملم هواتي مليسة تبككا إبكا لبي نسخا قزايو نبرتي سبيتي مليسة تبككا إبكا لبي بينها قزايو نبرتي سبيتي معلتا تفكر مي بروحي تفكر مي النار أخوها تلملم هواتي معلتا تفكر مي بروحي تفكر مي النار أخوها تلملم هواتي مليسة تبككا إبكا لبي بينها قزايو نبرتي سبيتي مليسة تبككا إبكا لبي بينها قزايو نبرتي سبيتي مدبي نحملغي كغلغلو مدبي اسكي እንዳመደብና እንዳወሰና 2019 አብቀድሜና ዘሎ ዓመታት ንቤተይን ንብረተይን ሰዓተይ ሁሉ ነገረይን ጎይታ ኸምኮይ እስኪ እንዳወሰና አፍና እንዳኸፈትና ከምትማልከ ይኮነ
بحدش حيل خجلجلك بحدش حيل خجزاك كان دابلنا هاللويا زغوتني قريفي أبقالك طبيقي كسب عسركاس وسيني هاللويا مدي بي أملاخيك قلقلو مدي بي نخلو قريفي أبقالو طبيقي كسب عسرو وسيني قوريتيس كندا قورتنا بقى زبتخ نقر كلو ندابتخنا هاللويا قوريتيس بس أملاخيك خون قوريتيس سقوتني قريفي مسنو طبيقي كمل على اسمسو مدي بي عبعزب البوتا إزاك عبس حني كابتسوى أنا عاي كم سبقو سيروني إهبوهي وتي هاليلويا بزيت جارتي بعلو يسوس قويتا عبعزب البوتا إجاك عبس حني كابتسوى أنا عاي كم سبقو سيروني إهبوهي وتي بزيت جارتي بعلو يسوس قويتا إهبوهي وتي وينو كبتا بزيت جارتي بعلو يسوس قويتا هاللويا يسوس هاللويا قويتا بكل خنم لخكا فتينا نهبك لنا قويتا بجزينا نسرح تكبر بهوتنا قويتا زمن كتكا ارمي خصوص خلنا نيرو حالف وترايك يخون قويتا عبد السماي زلو فقار كان مدر فصيمنا خنحلف قويتا لو من هوتنا لو من مننتنا نجزينا نجنزبنا نحدارنا كله ناخا نجز لنا ناخا نهبال لنا قويتا بالخا ختبحتو ختقصو ماليسنا نهوتنا قويتا ختكون نشو مكان لنا قويتا لومي زيت جارتي حالو يسوس قويتا هاللويا مدي بناينا وسيناينا أنا قلقل وسيناينا نقولو قريفي عفغرو طبيقنا كن صعب عسركا مدي بناينا فتيناينا مريسناينا آخاخنا قلقل فتيناينا زقوتنا قريفنا بقالك طبيقنا كنا قلقلك فتيناينا وسيناينا قويتا هاللويا اسم እግዚአብሔር ብሩክ ይሁን አብተዝቅጽ البروجرام كنسጋገሪና ኢየሱስ ክርስቶስ ጎይታ እዩ አሜን ጎይታ ኢየሱስ መድኃኒ እዩ አሜን ባብል አሜን ሰባኽት ጥራይ ደም አሜን ደብሉ ይወማለሁም አሜን ዘብሉ መዘመራን አሜን ሃሌሉያ ክብርን እግዚአብሔር ይሁን ሃሌሉያ እነሆ ዝቅርሜና ዘሎ ሓድሽ ዓመት እግዚአብሔር ይባረክ ሃሌሉያ ኣብ ቃል አምላኽሲ ከምዚ ዝብል ቃል ኣሎ እግዚአብሔር ይመስገን እቲ ጣሓስ እንታይ ይገብር ኢሉ ሃሌሉያ ንሱ ቅርሚዮም እንታይ ይገብር يديب نساتهم كعا يتحسوا يبلنا እግዚአብሔር ይመስገን كتحسي خايكونن كتورسي خايكونن نسطرا يكونن هاللويا مديابونا الله እግዚአብሔር ይመስገን 2019 كاب حجينا نديبو እግዚአብሔር ይባረክ هاللويا كاب حجي كاب زي ساعات زي جميرنا هاللويا نديبو እግዚአብሔር ይመስገን مخنياتو يسوس اوريدي تحسوا እግዚአብሔር ይባረክ አሜን አሜን ዶ هاللويا እስከ አምላክ ሐድሽ ይትብሉ ሰባት እግዚአብሔር አጥጽባ ሐድሽ ይትብሉ ንሱ ምክንያቱ በዓመታት ዝወሰን አምላክ ስለዚህ ኮነ
بزمنا زوسن أملاخ سلزي كونه ترى 2019 زركب أملاخ ترى كم زي كونه لما أنتوا النسو هي مخانو إخزابير يبارك تأمنوا سبات هاللويا إخزابير الصبح ما أدري قريب لنا آمين دو نزم ما أدري زكافل سب كابز حدش ما أدري زخبل لي عزب السب هاللويا حزنا نحن أتونا ب 2019 هاللويا مخنياتو لما أنتوا إخزابير حدش كأجبر هاللويا نتم زدلي وزركب لهم أملاخ سلزخوانه اسكب منفس كنا إخزابير يبارك هاللويا بحكم بمنفس كنا إخزابير كن بارك ويدا هاللويا أداونا مسنا لبنا ندل عنا إخزابير مسكن نتي أبزفانو زل أملاخ نتي هي أبزخون إخزابير زي لوت زي إير أملاخ هاللويا مبارك وينا إخزابير مسكن واو هاللويا نسو مسانا خاب كون ازق او من حيل نجر يلن يسوس تراي مساي كون دبلنا እግዚአብሔር ይባረክ ሃሌሉያ ሃይ ኮን አብጎነ አይትፈለየኒ አጥብ ይቀፈል አንተ ዋጣን ጥራይ ኮን አብጎነ ኢየሱስ በጨኻ ጥራይ ኮን በሎ አይትፈለየኒ ሃሌሉያ አጥብ ይቀፈል ተዋጣን ጥራይ ኮን አብጎነ ጥራይ ኮን አብጎነ አይትፈለየኒ አጥብ ይቀፈል ተዋጣን ኢየሱስ አብጎነ ሃሌሉያ ኢየሱስ አለጎነ ይፍለየኒ አረጋጊጤ ዘዋጣን ኢየሱስ አለጎነ ተውሰባት ኢየሱስ አለጎነ ይፍለየኒ አረጋጊጤ ተዋጣን ስለዘለኸው ሃሌሉያ ስለዘለኻን ምንባረይ አስተማሪዮ ሃሌሉያ ስለዘለኻን ምንባረይ አስተማሪዮ ሃሌሉያ ኢየሱስ ስለዘለኻን ምንባረይ አስተማሪዮ ሃሌሉያ ስለዘለኻ እስኪ ኢየሱስ ተጣዕመ ሰብ ሃሌሉያ ናብራ ተጣዕመ ሃሌሉያ ኢየሱስ ጣዕመ ይዝብል ሃሌሉያ አምላክ አሎ ኣብ ዙፋኑ ግርማን ክብሪ ተኸሊሉ ኢየሱስ አሎ ኣብ ዙፋኑ ግርማን ክብሪ ተኸቢቡ አምላክ አሎ እስኪ ሃሌሉያ አምላክ አሎ ኣብ ዙፋኑ ግርማን ክብሪ ተኸሊሉ ኢየሱስ አሎ ወይ ኢየሱስ አሎ ነብቲ ዙፋን ዘሎ ተባረኹ ሃሌሉያ ባረኹ ሃሌሉያ ተኸሊሉ ኢየሱስ አሎ ወይ ኢየሱስ አሎ አብ ያሎ ኣብ ዙፋኑ
ግርማን ክብር ተኸሊሉ አምላኽ ኣለዎ ኣምላኽ ኣሎ ኣብ ዙፋኑ ግርማን ክብር ተኸሊሉ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቐደሙ ወኢየሱስ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል ሳለቆነ ዘይፍለየኒ አረጋጊጠኝ ዘዋጥአን ኢየሱስ አለ ምሳይ ዝብሰብ ኢየሱስ አለሞነ ዘይፍለየኒ አረጋጊጠኝ ዘዋጥአን ኢየሱስ አለ ምሳይ ዝብሰብ ኢየሱስ አለ ኮነ ዘይፍለየኒ አረጋጊጠኝ ዘዋጥአን ስለዘለኻ ንምንባረይ ኣስተማቒርዩ ሃሌሉያ ስለዘለኻ ንምንባረይ ኣስተማቒርዩ ሃሌሉያ ስለዘለኻ ንምንባረይ ኣስተማቒርዩ ሃሌሉያ ስለዘለኻ ንምንባረይ ኣስተማቒርዩ ሃሌሉያ ጸልማትን ጾጊካዮ ብብርሃንካ ዘኪካዮ ነቲ ድንኩር ዳልኻ የቲኻኒ ናበይ ናሕወፍኻ ነቲ ድንኩር ዳልኻ የቲኻኒ ኣብ ሕቑፍ ኢየሱስ ዘለሰብ ትብርኻ ንጸልማተይ እስኪ ጸልማተይ ጾጊካዮ ብብርሃንካ ዘኪካዮ ይትብተይ ጾጊካዮ ብብርሃንካ ዘኪካዮ ነቲ ድንኩር ላዕልኻ የቲኻኒ እተው ሃሌሉያ ናብ ሕቑፍ ኢየሱስ ሃሌሉያ ነቲ ድንኩር ላዕልኻ የቲኻኒ ናብ ሕቑፍኻ ነቲ ድንኩር ላዕልኻ የቲኻኒ ናብ ሕቑፍኻ ነቲ ድንኩር ላዕልኻ የቲኻኒ ስለዘለኻ ንምንባረይ ኣስተማቒርዩ ሃሌሉያ ስለዘለኻ ንምንባረይ ኣስተማቒርዩ ሃሌሉያ ኢየሱስ ስለዘለኻ ንምንባረይ ኣስተማቒርዩ ሃሌሉያ ፈቴ ብፍታው ልበይ ህይወተይ ይበካ ኣምላኸይ ከም ናግልኒ መድሕነይ ተቐቢለካ እስኪ ፈቴ በሎ ሃሌሉያ ፈቲናይና ነምልኾ ፈቴ ብፍታው ልበይ ህይወተይ ይበካ ኣምላኸይ
كم نقل مدحني تغفرك اسكي الزمن زين مورس بخوننا هاللويا ورسني يسوس بينك ورسني يسوس بينك 2019 جزاني خنو بلينا جزاني يسوس بينك جزاني يسوس بينك اسكم لخني هاللويا لخني يسوس بينك لخني يسوس بينك يملكك الله أملاخي يملكك الله أملاخي يملكك الله أملاخي هللويا يملكك الله أملاخي اسكي ينقسك الله يسوسي ينقسك الله يسوسي ينقسك الله يسوسي ينقسك الله سماي زفانك مدري لقت اقرخا بهياو النتك تنبر كاب زلالم كبيرك كاب زلالم نقيسك كاب زلالم كبيرك كاب زلالم نقيسك اسكي يملخك اللخو يملخك اللخو أملاخي يملخك اللخو أملاخي يملخك اللخو أملاخي اتو هللويا يملخك اللخو أملاخي اسكي ينقسك اللخو يسوسي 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 هاللويا ክብርን አምላኽና ይኹን ኢየሱስ ክርስቶስ ጌታ እዩ አሜን ነዛ አምላኽ እዚ ክብሪ ግቦይ እግዚአብሔር ይባረክ ሃሌሉያ ሃሌሉያ ክብርን አምላኽና ይኹን ሃሌሉያ ከምኒ እግዚአብሔር መምላኽ ከምኒ እግዚአብሔር መምስጋን ደስ ብለን ነገር የለን እግዚአብሔር ይመስገን አሜን ዶ ሃሌሉያ ኩነታት ብዘይገድስ ነገራት ብዘይገድስ እግዚአብሔር ይመስገን ጳውሎስን ሲላስን አቤት ማእሰርቲ እዮም ነይሮም ግና ነገሮም ማእሰርቶም ከሄራይ እግዚአብሔር ይመስገን ምክንያቱ ብድሕሪ ዝመጽእ ክብሪ ብድሕሪ ዝመጽእ ሃሌሉያ ተአምራት ስለዘሎ አነ ከም ዝመስለኒ ከም ኦስራት አታግረፉንዶ ማእሰርትና ክትጻቡልና ደሊኹም ዲኹም ወይ ድማ አደቁስና ዲኹም ድብሎም ሰባት ኮ አይተሳአኑ ንኾነ እዮም ግና ሃሌሉያ እቲ ንአምላኹ ዝፈልጥ ህዝብስ እንታይ ብል ሃሌሉያ ክገብር እዩ አሜን ንሱ ሃሌሉያ እቲ ንአምላኹ ዝፈልጥ ህዝብ ግና የሸብሽብ يملخ هاللويا كبريه مخنياتو እግዚአብሔር ከም ዝመጽእ ይፈልጥ እዩ ምክንያቱ እግዚአብሔር ሃሌሉያ ከም ዝግለጽ ይፈልጥ እዩ ንእግዚአብሔር አምልኹ ዝኸሰረ ሰብ የለን ንእግዚአብሔር ሃሌሉያ ድምጽ ምስጋና አስሚዑ ዝኸሰረ ሰብ የለን ሃሌሉያ ክብርና አምላኽና ይኹን ገና ንእግዚአብሔር ክነምልኾ ኢና እስከ በእልልታን ታቃይትን እግዚአብሔር ይግቦዩ ሃሌሉያ ناملخنا كبري كبويو ناملخنا تعيد كبويو هاللويا زي زمرك هاللويا نتاقل أملخو ليسوس كويتا إلتا ليسوس كويتا شبشبا ليسوس كويتا وداسي ليسوس كويتا أملخو ليسوس كويتا
እልልታ ንኢየሱስ ጎይታ ሽብሸባ ንኢየሱስ ጎይታ ውዳሴ ንኢየሱስ እስኪ ጉባኤ ዝብሰብ ይግባኦዩ ይግብኦዩ እስኪ ጉባኤ ዝብል ሃሌሉያ ኦዩ ይግብኦዩ እስኪ ጉባኤዩ ይግብኦዩ ይግብኦዩ ናብን ህዝቡ ካብ ግብቲ ጽዎ ተተምርን ህዝቡ ባሕሪ ሳጊሩ ህዝቡ ሳጊሩ አያብራም ዘኪሩ ሃሌሉያ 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 ታላይ እግዚአብሔር ሃሌሉያ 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 ذكركني خانا آيا وردتي سيف حبني خا ويتا تبقعتي بريهو إذل كل طمات كبر تمسكن مول زمنات كبر نجاس سمكاي بارك سمكاي ودسي كدس سلالك سكيها تعيد نجزامين هللويا يقبوي هللويا علل تهزل وسبل هللويا مسكاناي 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 نمن نعخا أملاخي نعخا نعخا يسوسي نعخا نعخا أملاخي نعخا نعخا يسوسي نعخا اسكع للتهزلوا هللويا عللتاي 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 نعخا أملاخي نعخا نعخا يسوسي نعخا نعخا أملاخي نعخا نعخا يسوسي نعخا شبشبا زلو شبشباي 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 نعخا أملاخي نعخا نعخا يسوسي نعخا نعخا أملاخي نعخا نعخا يسوسي نعخا Oh hallelujah
نحيلي حديث كالي صولتي ملس كالي ننبعتي دريس كايو وشتي حاقوس كايو نحيلي حديث كالي صولتي ملس كالي ننبعتي دريس كايو وشتي حاقوس اسكن ودكتي نودكتي زمنيو حافيرهم جعري تمسو أملاخي يعيقني سجن أدن كني نودكتي زمنيو حافيرهم جعري تمسو أملاخي يعيقني سجن أدن كني يقبعك هاي يقبعك أيو يقبعك يقبعك أيو يقبعك يقبعك أيو يقبعك يقبعك أيو يقبعك هو أشح مسكنة هو أشح أملوخو هو أشح زماري يسوس يخون عها هو أشح مسكنة هو أشح زماري هو أشح أملوخو يسوس يخون عها بزمارين عخمبر يسوس لمن دمو بزمارين عخمبر يسوس لمن دمو دوم بالين عخمبر يسوس لمن دمو دوم بالين عخمبر يسوس لمن دمو لسنتين عخمبر يسوس لمن دمو لسنتين عخمبر يسوس سكنا متعشى يقبعك يقبعك أيو يقبعك يقبعك أيو يقبعك يقبعك أيو يقبعك يقبعك أيو يقبعك هاللويا كبرنا أملاخنا يكون زابير يبارك هاللويا باستر زابير أملاخ بارك زيا فرني بيت خرسياننا حاونا لما عاد تزرق حتى له لما عاد زيا طرح الشيء كنت اللي لنا عنا قرمت بيت بارك مش ما قلتها نقرمت نعو كتصلي لي يلو كل مش ما قلتها مصونا بزي املاح بارخ زيا تنانا زي كونسي انت تخون نانطلي لا تلوط يا اذا مزمور بزح غزي الله مسايسي بزح زوم زمرنا عقيده من كم زمرو كابي كم مصافان انفلغ ግን እግዚአብሔር አምላክ ባረክ ለካ አለው በድህሪት ክስ ያለው ማለት ስለዚህ ጎይታ ይባረክ ስለዚያ ሲድህ እንጸልይና እግዚአብሔር አምላክ ባረክ أملاخنا نمسكنك كذا وأملاخنا نتكاسلنا في التوكين وأملاخ نأخذ بكع فراخ نافر نأخذ بكع مسكنا عبود الروس لزقمت كان مسكنا لنا وأبونا كم زيرو دم أجزاء برجوسا سلاوت أبو زين السور زمرو مزامور أملاخنا أجزاء برجوسا سلاوت أبو نخالي نزخونه يكون علامة زي كونسي أجزاء برجوسا مدحان كذا بسر أجزاء برجوسا سلاوت أبو نتم ببزوح زحف زلوا أجزاء برجوسا بهاجرنان أبكالن زلوا دم نزي
ቋንቋ ትግርኛ ተሰምዑ ንስኻ ኣምላኽና በዛ መዝሙር እዚኣ ክትበፅሖም እንፅልይ ኣለና ኣምላኽና ምድሓን ዘድልዮም እግዚኣብሔር ጎይታ ሰራዊት ኣቦ በዘና ብዛ መዛሙር እዚአን ዘለዋ ቃላት እግዚኣብሔር ጎይታ ሰራዊት ኣቦ ምድሓን ክኾነሎም ኣብ ሓዘን ዘለዎ በዚ መዛሙር እዚኦም ንፅንናዕን ምስጋናን ክኾነሎም እግዚኣብሔር ጎይታ ሰራዊት ኣቦ ኣብ ታሕቲ ዘለዉ እግዚኣብሔር ጎይታ ሰራዊት ኣቦ በዘን መዛሙር ናብ በረኽቲ ትወፅሉ ክኾነሎም ንስኻ ኣምላኽና በዚ ሰዓት እዚ ምስ ጉባኤ ህዝቢ ኣምላኽ ኮይና ንፅልይ ኣለና እሞ ንስኻ ክትርከብ ንፅልይ ኣለና ኣምላኽና እቲ መንፈስ ኣምላኽ ዝነፈሶ እግዚኣብሔር ጎይታ ሰራዊት ኣቦ ፅሑፍ ዘበለሰ ኣምላኽና ንምቕናዕ ንምግሳፅ ንምዓድ ንኩሉ እግዚኣብሔር ንምቕናዕ ኸውን እሞ እዘን ቃላት እዚኣተን እግዚኣብሔር ጎይታ ሰራዊት ኣቦ ተዘሪአንሲ ኣብ ጥቓ መገዲ ዘይኮናስ ኣምላኽና ኣብቲ ልሙዕ ቦታ ክውዕላ እሞ 136 ክፈርያ ብወድኻ ብየሱስ ክርስቶስ ስም ክትሓልፍ ንፅልይ ኣለኹ ንሓወይ ድማ እግዚኣብሔር ጎይታ ሰራዊት ኣቦ መመሊስካ ክትባርኾ ካብ ክብሪ ናብ ክብሪ እግዚኣብሔር ጎይታ ካብ ሓይሊ ናብ ሓይሊ ክኾነሉ ብወድኻ ብየሱስ ክርስቶስ ስም ንፅልይ ኣለኹ እዚ ኩሉ ከም ትገብሮ ንኣምነካ ኢና እሞ ብተፍቅሩ ናዝሬታዊ ወድኻ ኢየሱስ ክርስቶስ ስም ኣሜን በረኸት ኣምላኽ ኮይና ክትኸይድ ጸሊና ኣለና ክብርን እግዚአብሔር አምላክ ይሁን ኢየሱስ ጎይታይ አሜን ክብርን ጎይታይ ይሁን አሜን ሕጂ ድማ ሓቢርና ከነምልኾ ኢና ንእግዚአብሔር እግዚአብሔር ዝሓሊ አምላክ እዩ ክብርን አምላክ ይሁን እሱ ይሓልልኩም እሞ ንኹሉ ሓልየትኩም ናብኡ ኣውድዎ ይብል ትጽዕብ ካልኻ እንታይ ይብል ንዕዋፍ ሰማይ ተመልከቱ ኣይዘርኣ ኣይሓስራ من يزغلبن من يزمجبن ثناي سماء أبوي እግዚአብሔር ይመስገን أتان سماءات دبنا تقولب نبزلا مدري تحلي تمجب وبروخ أملاخي وسدوم مسكاناي أملاخك كله جزاء كل انتنا ينابلنا نقول تاخن بارخين حجرنا كبرنا أملاخ أتان السمايات دبنات قلبب نبزل مدري تحلي تمقب وبروخ أملاخي وسدو مسكاناي أملخك عنخو قزا كل انتناي أتان السمايات دبنات قلبب نبزل مدري تحلي تمقب وبروخ أملاخي وسدو مسكاناي أملخك عنخو قزا كل انتناي هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص أتان السمايات دبنات قلبب نبزلا مدري تحلي تمقب وبروح أملاخي وسدو مسكاناي أملخك عنخو قزا كل انتناي أتان السمايات دبنات قلبب
بزلا مدري تحليت مكب روح أملاخي وسدو مسكاناي عندك كانه جزع كل انتناي هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص مسواتي مسقاني تقبل أملاخي اقزا نعاها كبرتي عنديها مسواتي مسقاني تقبل أملاخي اقزا نعاها كبرتي عنديها هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص سماي يا مدري يلزي مسلكا كبري بقرما سودادركا سقس أملاخي كله يا أملاخي سلزي نفسي تبارك نعها سماي يا مدري يلزي مسلكا كبري بقرما سودادركا سقس قويتاي كلو يا أملاخي الذي نفسي تبارك نعها هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص مالقتي يحزاب كلهم كنتوا يوم عيون يسمعون يدسسون يوم هذه أملاكنا فريقا مستنكر من زي حلو تأمر تقفير هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص هاليلويا هاليلويا آمين آمين كبير هاليلويا هاليلويا آمين آمين نقص مسواتي مسقاني تقبل أملاخي اقزا نعاها كبرتي عنديها مسواتي مسكاني تقبل أملاخي اقزا نعاها كبرتي عنديها هاليلويا هاليلويا آمين آمين كبير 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 كله زبرات حني حلل كله تسفى ذهبني سبباي لإخون قالوا يتنان عني يسوس ويتابعدو بين يايكم كوني قالوا لخالقاي دفي مبرتعي
زيف اللقاي بيني أيكم كوني علوني خالقاي مبرتعي زيف اللقاي علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي الروم انت عنكت كدو أما عامق بحري انت تناوتو أنا سايفرهن أيفرهن تحاكن يا أملاك يسوس جباي أملاك يسين العاي معقوب الحيل اليوم كتاب بافتون ربيتيو أملاك يسين العاي معقوب الحيل اليوم كتاب بافتون ربيتيو علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي علو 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 مساي سالو مساي سالو مساي مسكين خبر أملاك كابزلنا يا فسينا هاللويا علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي إذا كم كلقوا من الليلة كلقوا زبرات عني حلل كلقوا أسفاز بني أبدي تبباي لإخون قالوا يتنان عني يسوس ويكا بعدو بيني أيكم كوني علون خالقاي دخينا برتعي زي في اللقاي بيني أيكم كوني علون خالقاي دخينا برتعي زي في اللقاي علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي علو مساي علو مساي علو مساي علو مساي علو مساي علو مساي سالو مساي سالو مساي
لبي حقوس مليئو لبي حقوس مليئو لبي بز يسوس دي لبي حقوس مليئو حسي لبي حقوس مليئو لبي حقوس مليئو لبي بز يسوس لبي حقوس مليئو عسى زمنات جزيل زي لوتكا هياويها يسوس هياويها يسوس زمنات جزيل زي لوتكا هياويها يسوس هياويها يسوس لبي حقوس مليئو لبي حقوس مليئو لبي بز يسوس دي لبي حقوس مليئو عسي لبي حقوس مليئو لبي حقوس مليئو لبي بز يسوس دي لبي حقوس مليئو عسى زمنات جزين زي لوتكا هياويها يسوس هياويها يسوس زمنات جزين زي لوتكا هياويها يسوس هياويها هاللويا اسكن እግዚአብሔር ንባርክ ሃሌሉያ እስክነ ዝሞይታት ክብር ይስፋዩ ኦ እግዚአብሔር ንባርከካ ኣለና ንስኻ ልዕል ዝበልካ ኣምላኽ ኢኻ ኣብ ዝፋንካ ዘለኻ እግዚአብሔር ክብር ንበካ ኣለና እግዚአብሔር ንስኻ ዘላለማዊ ኢኻ ንስኻ ዘይትልወጥ ኢኻ እግዚአብሔር ኦ ነባጊዕኻ ትጓሲ ኣምላኽ ነባጊዕኻ ትናቢ ኣምላኽ ምሳና ዝኾንካ እግዚአብሔር ንባርከካ ኣለና ኩሉ ግዜ ምሳና ዝኾንካ እግዚአብሔር ንውድሰካ ኣለና ዘይትልወጥ እግዚአብሔር ኣቱም ኩልኩም ትጽዑሩን ጾር ዝኽበለኩም ናባይንዑ ኣነ ክዕርፈኩም ዝበለ ጎይታ ሃሌሉያ ኣታ መዕረፊ ኣምላኽ ንባርከካ ናትካ ምዃንና ባህ ይብለና ኣሎ እግዚአብሔር ክብሪ ንብለካ ኣለና እግዚአብሔር ሞገስ ዘበለ ኩሉ ንዓኻ ይኹን ንብላ ኣለና እግዚአብሔር ክትምለኽ ዝግባእካ ኣምላኽ ንስኻ በይንኻ ኢኻ ክትከብር ዝግባእካ ኣምላኽ በይንኻ ንስኻ ኢኻ ሃሌሉያ رأي ولد أملاك كنبهال أتي أبو خميز بلا فوري حبنا كمونينا تبايل صحيح له እግዚአብሔር ንስኻ ውሉድ ስለ ዝገበርካና ናትካ ስለ ዝገበርካና እግዚአብሔር ኢድካ እትኽብክበና ባጊዕኻ ስለ ዝኾንና እግዚአብሔር ዘይትልወጥ ካብ ጥንቲ ካብ ዘመናት እግዚአብሔር ከም ዘለኻ ከም ዝነበርካ ንስኻ ሕያው ኢኻ እግዚአብሔር ዘላለማዊ ኢኻ እግዚአብሔር ነፍስና ኣባኻ ትውከል እግዚአብሔር መዓልታትና ኩሉ ንስኻ ስለ ትሕልወን ጉስነትካ ስለ ዘይፍለየና እግዚአብሔር ንባርከካ ኣታ ዘይትልወጥ ኣምላኽ ኣታ ኩሉ ግዜ ፍቕሪ ዝኾንካ ኣምላኽ ንባርከካ ነፍስና ንዓኻ ልዕል ተብለካ ኣላ እግዚአብሔር ክብሪ ይግባእካ ስለ ዝኾነ ኣምልኾ ይግባእካ ስለ ዝኾነ እግዚአብሔር ነፍስና ትውድሰካ ኣላ በሰዓት እግዚአብሔር ድሌትኩም ዘበለስ ብጸሎትን ልማኖም ስናይ ምስጋና ኣብ ኣምላኽ ይፈለጥ ተባሂሉ ተጻሒፉልና ድሌትና ትምልእ እግዚአብሔር ድላይ ልብና ትምልእ እግዚአብሔር ዘይትልወጥ እግዚአብሔር ሃሌሉያ ሃሌሉያ ኢየሱስ ጎይታ ክብርን እግዚአብሔር አምላክ ጎይታ ይባርክ
ቅዱስ እግዚአብሔር አምላክና ነመስግነክ ካሎና መንፈስ ካምሰና ስለዝኾነ ክብርን ህብ ጎይታ በኢየሱስ ክርስቶስ ጉባኤና ክትቆጻጸሩ ደጊመ ሕሊፈ በካሎ ቃሉ ልዩ ክፈወሶም ተባሂል ተጻሒፍሎ ቃልካ ክትልእኽ ብሽም ኢየሱስ ክርስቶስ በዚ መዓልቲ እዚ ይጽሊ ካብ ልብ ነፍስ ወከፍ ልብ ነፍስ ወከፍ ክትምህር ልብ ነፍስ ወከፍ ክትዛረብ ጽልለሁ ጎይታ በኢየሱስ ክርስቶስ ስም አሜን። እግዚአብሔር ይመስገን። ሀብናይት ማሊ ቀጽልና ንማሪና እግዚአብሔር ይመስገን። ቲያ ጥቅሲ ንምሃራ ዘለና እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ ነዚ ነገር እዚ ብምሉእ ርእስኻ ወፊ ኢልዎ ጳውሎስ ንመን ጢሞቴዎስ እግዚአብሔር ይመስገን እንታይ ኢልዎ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንታን ክግለጽ ነዚ ነገር እዚ ብምሉእ ርእስኻ ወፊ ኢልዎ እግዚአብሔር ይመስገን። ሙሳኽ ማለት እንታይ ማለት እዩ? ትማሊ ተማሂርና ነርና ሓቀዶ ሙሳኽ ማለት ምዕባይ ማለት እዩ። እግዚአብሔር ይመስገን። እዚ ሙሳኽ ዝብል ቃል ኣብ መጽሓፍ ቅዱስ እቲ ኣው ተጠቂሙሉ ዘሎ ኣብ ክልተ ቦታ ንረኽቦ ብጀካ ኣብዚ 4:15 ዘሎ ማለት እዩ። እቲ ሓደ ኣብ ፊልጵ 1:12 ካልኣይ ካብ 25 ተደጊሙ ዘሎ እቲ ዝበጽሓኒ መከራ ንምስፋሕ ወንጌል ኢልዎ ኣሎ ማለት እዩ። ተቃል እሱ ዝጥቀምቲ ንምስፋሕ ዝብል ካልኣይ ድማ ንእምነትኩም ምዕባይን ሓጎስን ከም ዝጸንሕ ተረድየ ዝብል ስለዚ ምዕባይ ወይ ከዓ ምስፋሕ ኢልና እውን ክንትርጉሞ ንኽእል ኢና ማለት እዩ። እግዚአብሔር ይመስገን። ስለዚ ምዕባይ ምስፋሕ ጳውሎስ ነዚ እንታይ ኢልዎ እናወሰኽካ ትኸይድ ከም ዘለኻ ተጻራሪ ሓይል ወሰኽካ ትኸይድ ከም ዘለኻ እናወሰኽካ ትኸይድ ከም ዘለኻ ኣብ ኩሉ ስፍራ እንድሕር ዳኣ ክግለጽ ኮይኑ ርእስኻ ክትውፍለካ ኢልዎ ግን እዚ ኣጸቢቕካ ሕሰብ ኢልዎ pay attention ቀዳማይ ግበሮ priority ግበሮ ቀዳምነት ጌርካ ሕሰቦ ኢልዎ ናትካ ሓሳብ ናትካ attention ናትካ ቃልቦት ናትካ ድቦ ኾን ዘሎ ብዛዕባ እንታይ ኾን ዘሎ ብዛዕባ ሙሳኽ ምክንያቱ ጳውሎስን ጢሞቴዎስ ንምንታይ ጽሒፉሉ ነርና ጢሞቴዎስ ኣብ ኤፌሶን እዩ ነይሩ ሓቀይ ኣብ ኤፌሶን እዩ ነታ ማሕበር ኣው ዝነበረት ዝጓሲ ወይ ዝመርሕ ነይሩ ስለዚ ጢሞቴዎስ ቀጻሊ ትረት ነይርዎ ምስ ቆሮንጦስ ማለት እዩ ካልኣይ ንእሽተይ ስለ ዝነበረ ምክንያቱ ነታ ንእስነትካ እንታይ ግበራ ኢልዎ ሓደ ኣይንዓቃ ኢልዎ ምክንያቱ ንእሽተይ ስለ ዝነበረ ዓበይቲ ሰብኡት ከዓ ነይሮም ኣው ነቶም ዓበይቲ እንታይ ትግበሮም ኣይትዝባሓዮም ኢልዎ ከምንታይ ዳ ከም ነቦ ጌርካ ማዓዶም ኢልዎ ስለዚ ዓበይቲ ሰባት ከዓ ነይሮም ማለት እዩ ስለዚ ኣብ ሓደ ከምዚ ዓይነት ቦታ እዩ ነይሩ ማለት እዩ ናእሹ ነይሮም ነተን ናእሹ ኣንስቲ ኸዓኒ ብንጽህና ኢልዎ ነቶም መንእሰያት ከዓኒ ኣርኣያ ኩኖም ኢልዎ እዚ ጥራይ ከይኣክል ኤፌሶን ብዙሕ ናይ ጣዖት ከተማ ዝነበረት እያ ናይ ጣዖታት ከተማ ስለ ዝነበረት ካብ ደገ እውን ከቢ ተጻርሮ ነይርዎም ስለዚ ነዚ ኩሉ ብሓንቲ መገዲ ጥራይኻ ክሰግሮ ትኽእል ኢልዎ ሓንቲ ነገር ብምሕሳብ ጥራይኻ ክሰግሮ ትኽእል ካብዚ ክትወፅእ እንተ ደኣ ኮንካ ኣብዚ ቦታ እዚ እንድሕር ደኣ ፕሮግረስ ከተርኢ ወይ ከዓ ክትዓቢ ወይ ከዓኒ ኣብዚ ቦታ እዚ ሓሳብ እግዚኣብሔር ከተገልግል ትኾንካ ሓንቲ ማራፅላትካ ኢልዎ ካልእ ኩሉ ሓተሓሳስባ ግደፎ ሓንቲ ነገር ግን ኣጸቢቕካ ሕሰብ ኢልዎ ብዛዕባ ምውሳኽ እዩ ቀጻሊ ርእስኻ ኢቫሉዌት ግበር ቀጻሊ ኩሉ ግዜ ይውስኽ ኣለኹ ዶ የለኹን ኢልካ ሕሰብ ማለት እዩ እግዚአብሔር ይመስገን ስለዚ ከመይ ጌርካ ኢኻ ትውስኽ ወይ ናይ ወሳስኻ ስቴፕስ ኢልና ክንርኢ ኢና ግን ቅድሚኡ ግን ንምንታይ እዩ ቀጻሊ ክውስኽ ኢልዎ እንድሕር ደኣ ክውስኽ ጀሚሩ ጥራይ እዩ እንታይ ዝኸውን እትዮም ካልኦት ሰባት ክገብርዎ ዝኽእሉ ክሰምዕዎ ዝኽእሉ እቲ ዘለዎ ፍርሒ ኦቨርካም ገብር ወይ ከዓ ንዘለዎ ፍርሒ ክስዕር ዝኽእል ማለት እዩ ጎይታ ከምዚ ኢሉ ኣብ ከረን ዘላ ከተማ እንታ ክትግበር ኣይከኣላን ኢሉ ትኮላ ኣይከኣላን ኢሉ ብዛዕባ እንታይ እዩ ዝጅምር ክጅምር ከሎ ንስኻትኩም ብርሃን ዓለም ኢኹም ኢሉ እዩ ዝጅምር እግዚአብሔር ይመስገን ኣምላኽ ብጎይታ ኢየሱስ ክርስቶስ ነቲ ማልያ ዘይብሉ ሓይሊ ኣምላኽ ኣበይ ቀሚጦ ብለና ቃል እግዚአብሔር ኣብ ኣቕሓ መሬት እዩ እንታይ ማለት እዩ ኣቕሓ መሬት ካይላ ወይ ከዓ ተሰባሪ ማለት እዩ ብጣዕሚ ሰንሲቲቭ ዝኾነ ንኽስበር ማለት ስለዚ ሰብ ብዝተፈላለየ መገዲ በቲ ኣብ ዓለም ዝሰምዖ ድምፂ ወይ ከዓ በቲ ናቱ ኩነታት በቲ ኩሉ ኣካይዱ ዝሪኦ ዘበለ ነገር ተስፋ ቆሪፁ ነቲ ሓሳብ ኣምላኽ ክዝንግዖ ኣብ ቀረባ እዩ ስለዚ ጳውሎስ እንታይ ኢሉ ክእለትና ዘበለ እስካብ መን ኢሉ ካብ ኣምላኽ እዩ ክእለትና ዘበለ ኣምላኽ እዩ ይብለና ኪንግ ጀምስ ክእለትና ዘበለ ወይ ከዓ ምልኣት ናይ ክእለትና ሙሉእ ክእለት ካብ ኣምላኽ ኣባና ዘሎ ናቱ ናይ መን ምልኣት እዩ ናቱ ምልኣት እዩ our sufficiency is God እግዚአብሔር ይመስገን ክእለት ዝበሃል ብቕዓት ናይ ሰብ ኣይኮነን እግዚአብሔር ብቕዓት ናይ ሰብ ፈጺሙ ሓቲቱ ኣይፈልጥን እዩ ምስ ሙሉእ ክእለቱ ግን ኣባና ኣሎ እግዚአብሔር ይመስገን እንታይ ከም ዝኽልክሎ ዘይጣን ኣይኮነን ዝኽልክሎ እንታይ ደኣኒ ንሕና ኢና ማለት እዩ
أتحساسبها سب كعب خلو كاب جزء رأس نداوت سيز خيد قويت أنت إلو فرسرنا بين عند حدا أخوين أنت أتخوني له نقول لك زي بيني أتنبري له أم مدري ودقاء إلو زعبيري مسكن أنت ده زي موتت إلو فرسرنا يكتموت كلها تناتا تايز بال كوتليدون زبال وقعت قربة أنت يخون فح بالملتيو شو أنت يتخون شو تفري إلو زعبيري مسكن سلزي نتي مدراو تحساس بويكا نتي ناتكا نجر نسو ندفر سخفرس إيو جزيز وسد ويكا نسو إيو دايز وسد مالتيو نسو يتعبيت مالتيو زعبير نبرهام كسوع خلو أم تايت أماميني تصويعوا أكلتو تأماميني تصويعوا أب حيلو تأماميني تصويعوا أبراهام عسران حمشان عمت نتصفى خورصو خوص دولو زقبورو مخنيات قنتايو نسو كودق كم فرسرناي كودق اتزلو تحساسبا بب حد خراقف ازي غزي وسيدو እግዚአብሔር ይመስገን ردانا له عبيت قال املاخ بزحي مفلاط بزحي بروجرامات بزح مغلغال صبوي እዚ ኩሉ ግን ናብ عبيت ከም ጻካ ተባሂሉ ይዝግበር እንበር ንሱ ባዕሉ እንታይ አይኮነን عبيت አይኮነን ንሱ እንታይ ዳ እዚ ኩሉ ግን ሓደ ነገር ካልሚኔት ገብር እንተ ዘይክኢሉ ትርጉም የብሉ እዚ ኩሉ ተሓዋዊስ እንታይ ክገብረካ ዘሎ ከዕቤካ ሰባት ኣብ ኣገልግሎት ይዓብዮም ሰባት ቃል ኣምላኽ እንዳንበቡ ይዓብዮም ሰባት ብዝሒ መንፈሳዊ ጉባኤታት ብምኻድ ይዓብዮም ግን ከዓብዩ ክኾኑ እንድሕር ዳ ኮይኖም ወይ ከዓ ከዓብዩ እንድሕር ኮይኖም ግና ትናቶም ነገር ክፈርስ ክጅምር ከሎ ኢና እግዚአብሔር ዕቤት ኖርማል ንሕና ገምጢልና ስለንሓስቦ ወይ ከዓ በቲ ኣብ ምድሪ ዘሎ ኣብ ዓለም ኩሉ ግዜ ኣብ ዝኾነ ቦታ ኣብ ዝኾነ ስራሕ ኣብ ዝኾነ ትምህርቲ እንታይ ዝሕተት ብቕዓት ይዝሕተት ፐርፎርማንስ ናትካ ሕጂ ትዕቤት ቡይና ነብሎም ንርድኦ እምበር እግዚአብሔር ቅድም እንታይ ብዓብዩ ኣባና بيسوس كريستوس تقميت إخزابير يبسكن كمل أتو يبلنا إخزابير يبسكن تجا أبرد تجا أنت جورنا تقبلنا إزبل نسو دالو بزلوا ملأت ملكوتي لنا كل عينة divinity مالتيو بزلوا عينة ملكوت أبي يسوس كريستوس أملاخ يزبل ما تحقق قدس يلنا حكي جن أملاخ لنا نأمن تشعت حمش الرومي حنت انت الله نسوس نبذ العالم تبارك أملاخ أملاخ يزبل حدا خاف تزوج تقص انتاي بزلوا ملأت ملكوت مالتيو بزلوا ملأت ملكوت أمتي الله ده مالتيو نعو زسو زي كولا ويكا زي قبروز بحال نجر يلن مالتيو he is no more inferior كاب أملاخسي تحت زبلس كخونا يكلني مخنياتو أملاخ تراي بزلوا ملأت ملكوت زلوا نسو نمل أخذ كمان تيرغبوا لهم يلو جيجاتات يرغبوا لهم يبلنا قال إخزابير بزعبا ملأت ملكوت تبايلو أي تتصحفن بزعبا زخونه يكون جن بزعبا يسوع كريستوس تايلو ملأت ملكوت أو لويلو إخزابير يمسكن نسخاتكم كأبو أنت يكونكم يلو ملأت كونكم يزبل perfected كونكم تمليكم في المقبار مملأ يكون أنت يداني ملأت غيركم كم بجمرتا سلازي كم ملأت بمرد عند عبخانتنا إخزابير ملأت مقلات كاويز جمر مالتي إخزابير يمسكن تزي كوينو بتحدى أيكونن سلازي قويتان تايلو برهان نسخاتكم تايخم يلو برهانات يخم يلو جن ندحر داخل كيلكمو ولا حد يريكم يلو لما براتي أم تسيم أب تحت انتهى قبرون يميلو أب تحت خفر زقم مطو يلن يلو مهنيات تحت خفر تحت قبر الكا أب لعلي أب كرن زلغة تمان تايخ تكون أي كالاني تقول أي كالاني إخزابير يمسكن سلازي عبيت أي كلني عبيت انتهى قبرني مالت سخريو سب قليلي مالتي سب كريو زعب خمزلون كم زعب زيلن قليليو تبرهان يزوت እግዚአብሔር ይመስገን ንላዕሊ ይዝወት አምላኽ ይመስገን ሰባት ናኡንታይ እንድገብሩ ድመጹ ናይ አምላኽ ነገር ክካፈሉ እዮም ዝመጹ ማለት እዩ ኢየሱስ ክርስቶስ ካብ ቦታ ናብ ቦታ ኸይድ ከሎ ብዙሓት ሰባት እንታይ ገብርዎ ነበሩ ብለና ይስዕቦ ንሱ ኸ እንታይ ይገብር ንሱ ኸ ካብኦም ይግለል ንሱ ይግለል ንሶም ካ ይስዕቦ ነቶም ሰባት ኣይኮነ እንታይ ይገብሮም ነይሩ ድመጾም ነይሩ ንሱ ይግለል ነይሩ ሰባት ምክንያት እንታይ ነይሩ ብርሃን ስለ ዝነበረ እግዚአብሔር ይመስገን ስለዚህ كم من تاينا نجمر من تان كين قمتلو كاب ملأت إنا نجمر እግዚአብሔር ይመስገን كل جزء كم ملأت يجمر سب ناب ሃይማኖት ቀልጢፍና ክንከይድ ቀሊል እዩ ዝኾነና ናብ ጎይታ ክመጹ ከለዉ ሰባት ብዙሕ ነገር ይሓትዎ ንኣብነት ንእማን ሶርያዊ ናብ ኤልያስ ምስ መጸ እንታይ ኢልዎ ከድካሲ ካብዚ ማይ ሰሊሆም ተሓጸብ ኢልዎ ቃል ይምጽሉ ትማይ ሰሊሆም كل جزء نيرو مالتي
سو أنت إلوا وخابز بلت ما يدعم عدنا زيلن تهجبر يبزد حد سبيلو خير حاسيبو مالتيو منعتو عب نجار كأزاز كله يدست بلو مالتيو زعبير يمسكن زخون ملأت كم ملأت بيسوع كريستوس توعي بالناي أملاخ استمسكن يخون كم ملأت يجمر تناي زعبير نجاريو لا تقلت أزخيل مالتي زعبير يمسكن سلزيو كاب جزار رأسنا قلنا نجار كم زمت أنا خنحسب أي كألناني مالتي زعبير يمسكن سلزي موسخ مالت انتاي مالتي ويكا موسخ كم يجير يزقلت موسخ كم يجير يزوت إلنا عند حردا كنحسب كوينا ويكا خنزرارب كوينا موسخ نأملاخ بمفلات انتاي زغون يو زقلت مالتي موسخ انتاي بمقبار يزقلت نأملاخ بمفلات يو كلاتنا إلو ريخم مصحف قدس ولا ترجمه كله بزعبة موسخ فلتأت يزبله كلاتنا نامتاي كنبصح ناب حبرة امنت ناب فلتأت ود أملاخ نابلي خير ناب أخل سبعي ناب لكعب حنا سلازي حبرة امنت سب نقويتها مس أمنة ناب حبرة امنت مس متى second stage انتايو إذا خفلت الله إذا خبل الله أيكون انتاي داني فلتأتيو زعبيري مسكن فلتأتيو بزحتني أملاخ سبعة نحرق من بب حدا نقول يوم كن ريام كن فتنينا نأملاخ خفلت إيه جزء وسيد اللهم نتنا زعبير ما قد خفلت إيه جزء وسيد اللهم زعبير أيكون يدخل زرقة جزء وسيدو نفس وقف جزء اللي هو يبلغ نقل زعبير حق أيضا ويكاني نصب جزء العلك بلوك ميمو حجي انتاي قبور يبلغنا حجي أبتحتي هياو أملاخ ويكاب تحتي هياو أملاخ انتاي قبورو تحت بولو يبل حجي نينا يجزي يزقط صر دلو نشحنش حتى ميتن كم زي إلو عمتها تكون زقط صر دلو انتاي دا أتي همبل كتكون زقباكا تغت مهارلو زقباكا تنا أملاخ كتفلت زقباكا جزي كسب زود دا مالتيو يردعنا له مريم كم زي لا نسون تايجري لا نتي همبل زغون كل عمتات he has been mindful to the humble state of his servant نتناتي مكرا نتناتي وتصع نتي همبل زغون كل وانات تايجري ويو ذكروا أمو تلعول نتايجر الليو عبنا جرجر الليو إلى حجي كرونوس and كايروس بهال سمعني لنا مش تي season نن تجزيابير زبط حلو جزين مالتي جزيابير زبط حلو جزي يقولون تقلب أفكان لبخان تايكاي قربا خاي سلازب لبخا يسوس قويتا مخان تأمنك بأفكان أملاك كموتات كم زنتسو أن تحرد أتأمين كان تايو هيوات كتركبيها خدحني هاي الجزابير يمسكن حكي له أو جزابير بزور كبول الجزيد اللي هو مسبلة أب حدش كنا أولس نزك تقصد كوت جيرون تايلو زور كبول الجزيد أنت تقبلت جزي حجيا تنسو سمع الله جزيها حجيا أب جزابير جزي يلنا يقصرني فلت أزقبانا سباتينا نقصر جزابير نبرهم عسران حمشان عمد أتصبيو التهراريفو كل اللابيلو أيكونن هيبو أنت إذا أبراهام عسران حمشان عمت وسيد لنا تسفان تقبره ما ترى لا يسقبره نبكون النت قيره معرف 4 روم يخوم بلنا حكيرو بزي ما نوع يتوالى ولا ناملخ كبر النهبة تايجرو نت صوعو نتذهبوا تسفى كجبرا ملوك لا كم زلوا أتصبغوا تردي يبلنا تبروغرس نايمنوت خنقرنا كله مالتي بر زي أبي راي كنا قص يروه بربع معلت أتوا يخوم يلوم 4 عمت جيرو أبربع عمتون أيتهم أنتم قدامت ولده نمنتاي دحردا نتي جزينا إجزابير دحردا كرهبو زي كيلوم ويدما تي بحجي يبلنا حكي حجي أبتحت يا أملاخ تحت بولمو نسول علك بلوكم يزبل قال تحتنا مالت أب أملاخ كوفيل كم مهار تحت مبال مالتكم يزا سمع كم سلسلة رأس خامدنان أيكونن يلو إسياس حكي له سلسل تني أملاخ مقدخ مهارلو بأمنت كعبيلو بفلتات أملاخ كعبيلو زقبا جزي حليفهم سلازم تاجرهم حليفهم كاسو سلازم تاي مالتي جزابير سي 5 سلازم بلكاس تازبلكا بخندز معلتات أيكو نو نسخة أخذ تحت صران تنوحان مالتي جزابير استمسكن يكون جزابير جزي يبلون مالت إذا مالتيو سلازم أنت يزدلين ناخذ جزي نفلتات ود أملاخ كن عبي يو زدلي جزابير يمسكن نود أملاخكم فلتو personally بعلناهم فلتو مالتي جزابير يمسكن بموتنا مسول كويل باولس بزعبا موسى كزارب كله انت يزدليلو نعون حيلة سايون حبرة مكرون انت من تنقبر انت خفلت يلو experience قبر
ኢፒ ዝብል ቃል ይውስኽ ኣብዚ እንታይ ማለት እዩ ፐርሰናል ኖውሌጅ ፐርሰናል ኤክስፒሪየንስ ምግባር ንኣምላኽ ሲ ባዕልኹ ምፍላጥ ማለት እዩ ቃል ኣምላኽ ነዚኡ ዕቤት ወይ ከዓ ምውሳኽ ኢሉ ዝትርጉሞ ማለት እዩ ወይ ከዓ እሱ ሪከርድ ዝገብሮ ቃል ኣምላኽ ከነፅንዕ እዚ ዓመት እዚ እንዝን ድሕር ዳኣ መዲብና ፅቡቕ እዩ እዚ ንዝን ዝንገብር ፅቡቕ እዩ ዝኹሉ እዚ ኩሉ ግን ናብ ምንታይ ከምፀና ኣለዎ ናብ ዕቤት ከምፀና ኣለዎ ማለት እዩ ንኣምላኽ ብምፍላጥ ክትውስኽ ኣለካ ቀደም ድሕር ዳኣ ሓሚምካ ሰብ ትድውል ነርካ ወይ ዝኾነ ሽግር መፂካ ድሕር ካል ነገር ትገብር ነርካ ሕጂ ግን ኣትሊስት ቀዲምካ ምፅላይ ክትመሃር ኣለካ ማለት እዩ እዚ ዓመት እዚ ኣትሊስት ንኣምላኽ ምፅባይ ክትመሃር ኣለካ ማለት እዩ ካብ ዲፕሬሽን ክትወፅእ ዝኾነ ይኹን ግድሆ ወይ ቻሌንጅ ክመፀካ ከሎ ድሕር ዳኣ ፊልም ብምርኣይ ትዘናጋዕ ነርካ ሕጂ ግን ኣትሊስት ቃል ኣምላኽ ኣንቢብካ ነቲ ሕጊ ካብ ኣፉ ክወስድ የኢሉ እዮም ካብ ሓፉ ክወስድ የኢሉ ካብ ኣፍ ኣምላኽ ቃል ወሲድካ ክትብርትዕ ደው ክትብል እግዚአብሔር ይመስገን ሓደ ምልክት ዕቤት እዩ ማለት እዩ ስለዚ ንኣምላኽ ትፈልጥ ኣለኻ ማለት እዩ እቲ ንኣምላኽ ዝፈልጥ ህዝቢ እንታይ ክገብር ኢሉ ኤክስፕሎይት ክገብር ኢሉ እቲ ናይ እግዚአብሔር ፀጋ ክምዝምዝኦ እዩ ማለት እዩ ክገብር ኣይኮነን ኤክስፕሎይት ክገብር እዩ ፀጋ እግዚአብሔር ሲ ክጥቀም እዩ ናቱ ኣድቫንቴጅ ገብሮ እዩ ማለት እዩ ገለ ሰባት ካብ ገለ ሰባት ንላዕሊ ፀጋ ኣምላኽ ዝያዳ ስለ ዝጥቀሙ እዮም ዝዓብዩ እምበር እግዚአብሔር ንኩሉ ሰብ እንታይ ዓረይ ማለት እዩ እግዚአብሔር ይመስገን ስለዚ ነታ ንፍልጠት ሓለፍ ትብላ ፍቅሪ ክርስቶስ እንታይ ክትገብሩ ኢሉ ትፈልጥዋ እዚ እንታይ ማለት እዩ ጥቕሲ ሰለስተ እዩ ገለ ካብቲ መጽሓፍ ቅዱስ ንዕቤት ብፍልጠት ኢሉ ዝትርጉሞ ማለት እዩ ንኣምላኽ ብምፍላጥ እዩ እምበር ሓደ ግዜ ጎይታ ከም ኢልዎም ንፈሪሳውያን ነዘን ቃላት እዚአን እንታይ ከም ትገብርዎን ኢልዎም ለይትን መዓልትን ኢኹም ትምርምርዎን ለይትን መዓልትን ግን እዚአን ኩለን ብዛዕባ እንታይ እንዛረባ ኢሉ ንሓደ ነገር እንዳመልከታ ሰንበት ነቲ ፍርዲ እናንበብዎስ ባዕላቶም ፈፀምዎ ኢሉ ሪኢኹም ክርስቶስ ክመፅኡ ክሰቕልዎ እዮም ገለ እንዳበሉስ ይሰቕልዎ ማለት እዩ ከለልዩ ወይ ከኣሉን ንኣምላኽ ይፈልጥዎን እዮም ነይሮም ሃና ጓል ፋኒኤል ስምዖን ዝበሃሉ ናይ ኣምላኽ ሰባት ነይሮም ኣብቲ ግዜቲ ንኣምላኽ ስለ ዝፈልጥ ንየሱስ ክርስቶስ ከለልይዎ ቀሊል ነይሩ ምስ ኣምላኽ ሕብረት ስለ ዝነበሮም ኣብቲ ቤት መቅደስ ክመፁ ከለዉ ሲ ክሰም ስርዓት ኣይኮኑን ዝፍፅሙ ነይሮም ማለት እዩ ብዙሓት ሰባት እንተፈላለየ ክገብሩ እዮም ዝመፁ ናብ ቤት መቅደስ ገሊኦም ከዓ ልምዲ እዩ ገሊኦም ኣይ ዶንት ኖ ብዙሕ ነገር ገብሩ መፅኦም ንሶም ግን ናብ ኣምላኽ እዮም ዝመፁ ነይሮም ብፆምን ጸሎትን ንኣምላኽ ተገልግሎ ነበረት ካብ 16 ዓመታ ምስ ኮነ 16 ዓመታ ሰብኣያ ምስ ሞታ ይብለና ካብ ሽዑ ጀሚራ ንኣምላኽ ብፆምን ጸሎትን ተገልግሎ ነይራ ስምዖን ናይ ኣምላኽ ሰብ ከምኡ ነይሩ ስለዚ እቲ መሲሕ ክመፅእ ከሎ እቲ መንፈስ እንታይ ገይሩሎም ኣረይዎም ዓብዮም እዮም ትሬን ገይሮሞ ነቲ ውሽጦም ናይ እግዚአብሔር ነገር ክትፈልጥ ትሬን ዲኻ ትኾን ንርእስኻ እንታይ ግበራ ኢልዎ ጳውሎስ ኣምልኾ ልምዳ ኢልዎ ትሬን ኢኻ ትገብራ ኢልዎ ክትጋገድ ትኽእል ኢኻ ኢትስ ኦኬ ግን ኔክስት ታይም እንታይ ግበሮ ዕሪ ኢልዎ እግዚአብሔር ይመስገን ትሬን ግበር ቀጻሊ ትሬን ግበር እዚኦም ሰባት እዚኦም ትሬን ገይሮማ ንርእሶም ስለዚ እቲ መሲሕ ክመፅእ ከሎ ቀልጢፎም እንታይ ገይሮም ትውሽጦም በሪሂሉ ማለት እዩ እግዚአብሔር ይመስገን ድሕር ዳኣ ተለማሚድካዮ ግን ኣይና እዩ ካበይና እውን ኣይትፈልን ኢኻ ማለት እዩ ኣይና እዩ ካበይና ክትፈሊ ንኣምላኽ ኢኻ ትፈልጦ ማለት እዩ እግዚአብሔር ይመስገን ንኣምላኽ ምፍላጥ ምሙኳር እዩ ንኣምላኽ ምፍላጥ ምጥዓሚ እግዚአብሔር ዝተመስገነ ይኹን ስለዚ እታ ንፍልጠት ሓለፍ ትብላ ፍቅሪ ክርስቶስ ጳውሎስ ከምኡ ኢሉ ምዕራፍ 3 ቁጥሪ 17 ይጅመር ብመንፈሱ ኣብቲ ናይ ብውሽጢ ሰብኩም ብሓይሊ ክትብርትዑ ኢሉ ዝጅምር ትቃል ምብርታዕ ወይ ከዓ ብርቱዕ ዝበሃል እንታይ እዩ ሮሜ እንታይ ኢልና ድኻምቶም ድኽማን ፀውር ኢሉ ኣብዚ ኸ እንታይ ኢልዎ እንታ ንፍልጠት ሓለፍ ትብላ ፍቅሪ ክርስቶስ ትፈልጡ ኣብዚ ክልተ ዓይነት ፍልጠት ተጠቂሙሎ እቲ ሓደ ኣብ ከለኻ ዝፍለጥ ኣብ ኣእምሮኻ እዩ እቲ ሓንቲ ከዓኒ ውሽጥኻ ዝሰጥም እትምከሮ ንኣምላኽ ዝጠዓምካሉ ቦታ ማለት እዩ እግዚአብሔር ይመስገን ሓንቲ ቃል ይውስኻ ፐርሰናል ኖውሌጅ ኢፒ ይውስኽ ማለት እዩ እቲ ሓደ ግኖስቲክስ እቲ ሓደ ኤፒግኖስቲክ ይብል ስለዚ እንታይ ማለት እዩ ንኣምላኽ ምፍላጥ በይኒ እዩ እታ ንፍልጠት ሓለፍ ትብላ ስለዚ ድሕር ዳኣ ቃል ኣምላኽ ትፈልጥ ድሕር ዳኣ ቤተ ክርስቲያን ትፈልጥ ድሕር ዳኣ ቀጻሊ ፕሮግራም ትመፅእ ድሕር ዳኣ ብዙሕ ነገር ትፈልጥ ኮንካ ካብኡ ዝሓልፍ ፍልጠት ኣሎ ኣምላኽ ፍልጠት ኢሉ ዝቆፅሮ ካብኡ ዝሓለፈ ንኣምላኽ ምፍላጥ ኣሎ ኣምላኽ ፍልጠት ኢሉ ዝቆፅሮ ንፀጋ ኣምላኽ ናብ ረብሓኻ ተውዕለሉ ፍልጠት ማለት እዩ ንኣምባቆም ከምኡ ኢልዎ እግዚአብሔር ከምዚ ኮይኑ ኢልዎ ብዛዕባ እቲ ቁጠባ ናይ ተዓዲ ከም ዝወደቐ ቀጻሊ ዘውፅኦ ሪዞሉሽን ኤንድ ኣክትስ ኩሉ ዓይነት ሕግታት በቃ ንድኽነት ዝዓለመ ምዃኑ ነቲ ዝተዓመፀ መመሊሱ ዝዕምፅ እቲ ኸ ኣብ ከምዚ እንታይ ግበሩ ኢልዎም ተኣኪብኩም ቮት ግበሩ ተኣኪብኩም ካምፔይን ጀምሩ ኣይበሎን ጻድቕ ኢልዎም ብምንታይ ዝነብር ኢልዎ ብእምነቱ እዩ ዝነብር ኢልዎ
زيا نبقوم نبينو تواهباتهم إسرائيل يهابوا من مغنيات إحاتوتون ناملاخ بينها يا خات فلطو بيزبل دلغو ناملاخ بينها يا خات مهارو نسوغنا أبينو انتاي قبرهم مروحهم يلو እግዚአብሔር ይመስገን እግዚአብሔር አበይኒ ይዝመርሕ ታብ ከባቢ ኻዝኾን አይፈልጦን ይኻ ሰበሪ ቶም ኣብ ከባቢ ኻዘለው ብዛዕባ ኻዝኾን ዘሎ አይፈልጦን እዮም ናምላኽ በይንኻ ኢኻ ትፈልጦ በይንኻ ኢኻ ትዓብዮ በይንኻ ኢኻ ትልክዖ እግዚአብሔር ዝተመስገነ ይኹን ስለዚ እዩ ጳውሎስ ከም ኢልዎም ብመንፈሱ ኣብቲ ናይ ውሽጢ ሰብኩም ድሕሪ ዳእ በርቲዕኩም እንታይ ክትኮኑ ኢኹም ንፍልጠት ሓለፍ ትብላ ፍቕሪ ክርስቶስ ከዓ ክትፈልጥዋ ኢኹም ኢልዎም ከምዚ ክትኮኑ እየ ዝፅልየልኩም ኢልዎም نفلت حلف زبالة personal knowledge نعمل بينها تفلطوي بينه خمر حكا يبلنا እግዚአብሔር ይመስገን ኢሳይያስ 58 كم زبل بزعبا ጾም مستزاربه ንሱ ኢሉ ተአምላኽ ዝፈትዎ ጾም ከም ዝኸምዚ ኢሉ ምስ ጀመረ ንሱ እንታ ከገብረካ ኢሉ ክመርሓካ ኢሉ ኣብ ምድር ኣጻምእካ አንበይን ነፍስኻ እንታ ከገብራ ኢሉ ከጽግባ ኢሉ እግዚአብሔር ይመስገን ኣብ ጻምእ ፍረኽ ትፈሪ ሰባብ ዘይፈሪሉ ፍረኽ ትፈሪ ኣጸቢቑ ይዝካል እግዚአብሔር ይመስገን إساق بتعمد دما أنت يقبر بلنا زرع كل تعد تزبخنا بي كيدو نبكال عد خيدو نبقبس خيدو مالتي بزي أزلا سميع بزي أزلا information صبغي يتأكمي كاب information اللي علقنا أبتيد كازن بركالو زبالة زيادة فرخ بزغيرنا إجزابير منفس بقبعتي قلت يا عملاقي مسكن كميلو كاب زبوتازي تخيدي لو إجزابير نبيني مريحوا كاب زبوتازي أي تخيد سؤال كازرع تتصبغ عن إجزابير لو مهنياتو نسو كاب إبراهام كاب أبو تماهيريو نجيروي you know أبراهام صبغيو أما حلالي فلون إسحاق ذات سوا إسحاق صبغ أرجعنا أريجو بلنا قال إجزابير يعقوب جن not necessary نفع سبب نفع أبو زي خون خيلي أبدي حدا مسافنتي مسافن نجست بمول بيبنيا سبيشال مسافنتي نعمل زي فلت كل ولده دم تنسب لنا ما نياتو نعمل سرها سلز نقول هاي تفلطنيها you know حدا قابت دك أمنت كان دك خامت حلاف كبيد زي مانياتو نعملاق كفلتو مبر زعما عملاق كفلتو ترجم بزح يبلون سلازني إساق انتايلو همزيلو أي تغيديلو زراب زبوت هزيلو إساق انتايجرو زريو 100 خعبت أفريو لنا سلازنا تهزب تعدي شيء تقوله يبلنا جوزيف أسدبها لنا تاريخ صحفي بمول أتورك ناي تعدي دما برورن أكبويلو انت يا قبل دلي እግዚአብሔር አበይኒ ይዝመርሕ ማለት እዩ እግዚአብሔር በይንኻ ይዝመርሓካ እግዚአብሔር ዝተመስገነ ይኹን ስለዚ ሙሳኽ ኣብ ኩሉ ቦታ ብምንታይ ይግለጽ ብዝተፈላለየ ይግለጽ ተቀዳማይ ግን እንታዩ ንኣምላኽ ብምፍላጥ እዩ ዝግለጽ ንእግዚአብሔር ብምፍላጥ እዩ ንእግዚአብሔር ፐርሰናሊ ብምጥዓም እዩ እግዚአብሔር ይመስገን ናትካ ውሳኔን ካብ ናይ ካልኦት ሰባት ብመጠንቲ ንኣምላኽ ዝፈለጥካዮ ይፈላለዩ ኣካይዳ ብመጠንቲ ንኣምላኽ ዝፈለጥካዮ እዩ ዝፈላለ ማለት እዩ نحبر يتفلطونيها أبينها ختفلطويو زدلك እግዚአብሔር ይመስገን ስለዚህ ናምላኽ ብምንታይ ይፍለጥዩ ብናምላኽ ብምፍላጥ ይውሰኽ ወይ ካ ጸጋ በኸም ይግለጽ እዩ ከመይ ጌርካ ختفلطون እግዚአብሔር እዚያ ምዕራፍ 6 ሆሴ ጽቡቕ ገይሩ ገሊጹ ኣሎ ካብ ቁጥሪ 1 እንድሕር ዳም ቢብንያ ንሱ ጽቡቕ ገይሩ ገሊጹ ኣሎ ማለት እዩ እግዚአብሔር ይመስገን ናምላኽ ከመይ ጌርካ ختفلطو እዚያ سيرجري إلى يسوع عن زيا متحف زيا زا معرف زيا مهنياتو انتهي تبلنا نسو انتهي جبرة يزبل كددا يزبل نسو انتهي جبرة وقع بلنا بعلو خاب قطر شد الشا معرف قطر حمو الشيخ انتهي لهم بنبيات يجير انتهي جروكم يلون قرصكم بقال أفيك انتهي جبركم قتلكم يبلنا እግዚአብሔር ይመስገን ንምንታይ እንድሕሪልና ኣብ ትግዜቲ ከም ትግቡ ንኣምላኽ ኣይፈልጥዎን እዮም ነይሮም مس أملاك أي مالا لسون يوم نيرام مسواتي أي قربون يوم نيرام نبيت مقدس أي متصون يوم نيرام أيخون كن زبد الله كتسال يوم مسوات زي قربون نيرام مسوات خاص تاي ليه يلو أكن ما يسن تايو بقى فنفون يلو እግዚአብሔር مسوات يقربو نبيت أملاك يمتصو كل نجار يوم زقبرو جن انتهي قبرو من أي فتوان أي فلتكم من يلوام تزبلت مسواتي انتي مقبار يلو نأملاخ مفلات ايو يبلنا مالتي እግዚአብሔር ይመስገን تحت الى كم ببا أنس يلو قطر شدشة انتي يزفوتو يلو محرات يزفوتو تعمي يزقرن أنا انتي يزفوتو يلو محرات يزفوتو بعلو كاي مسواتي يلو عزيزو بعلو مسواتي يلو عزيزوس
መስዋዕቲ ኣይኮነን ኢሉ እግዚአብሔር ንቃሉ ይኮነን ዘፍርሶ ዘሎ ግን ተቀዳማይ ካልኣይ እንድሕር ዳ ቀዳማይ ኮይኑ ኣይኮን እዩ ኣነስ እንታይ ዝፈቱ ምሕረት ዝፈቱ መስዋዕቲ ይኮንኩን መስዋዕትን እግዚአብሔር ትመጽ እንታይ ዝገበርካዩ ምሕረት ዝብል ቃል እምነት እዩ ማለት እንታይ ማለት እዩ ንኣምላኽ ምፍላጥ እዩ ውሽጥኻ በቃል ኣምላኽ ምርታዕ እዩ ምትንካፍ እዩ እግዚአብሔር ይመስገን ንኣምላኽ ምጥዓምን ዘይምጥዓምን ብምንታይ ፍልሉ ይመስለኩም ትፈልጦም ጥዕምከያ ዘይትፈልጥ መግቢ ክሳብ ዘይጥዓምከያ ኣይጥዓምከያ ዋላ እንተ ነገሮኻ ዋላ ገለ መልእኽቲ ክትገልጾ ኣይትኽእልኒ ኢኻ ስለዚ ይጥዓም እዩ ኣይግለጽኒ እግዚአብሔር እንታይ ይግበርኒ ኣይግለጽኒ ኣይንገርኒ እቲ ዘይንገር ውህበትካ ምሽ ኢሉ እንታይ ማለት እዩ አርቲኩሌት ክግበር ኣይከኣልኒ በቃላት ክቕመጥ ኣይክእልኒ ጣዕም ጥራይ እግዚአብሔር ይመስገን ነዚ ዝጣዕምኻ እንታይ ይኾንኒ እንድሕሪት ኣይምለስኒ እንድሕር ተመሊሱ ግን እቲ ቀደም ዝጣዕሞ እንታይ ይገብሮ ይዝከሮ ሽዑ እንታይ ይገብር ይምለስ ስለዚ እዩ ንኣምላኽ ምፍላጥ ኣገዳሲ ማለት እዩ እግዚአብሔር ይመስገን ንሱ እንታይ ገበረ ኢሉ ቀደደ ኢሉ እግዚአብሔር ብምንታይ ዝቀድድ ነጊርና ኣሎ ብተታሕቲ ማለት እዩ ብነቢያተይ ገይረ እንታይ ገይረኩም ኢሉ ቆረጽክዎም ኢሉ በቃላት ኣፈይ ገይረ ከዓኒ ቀተልክዎም ኢሉ ቃል እግዚአብሔር ክብድሃካ ቃል እግዚአብሔር ክጭንድሃካ ቃል እግዚአብሔር ክትንክፈካ ክእል ኣለዎ ማለት እዩ መምዘን እዚ እዩ ሓደ ነገር ክነግረኩም ሓደ ሰብ ናይ ኣምላኽ ሰብ ቀደም ከምዚ ኢልኒ ክሳብ ሕጂ ዮናታን ኢሉ እንድሕር ደኣ ቃል ኣምላኽ ሓንቲ ጥቕስ ከፊትካ ክትባረኽ ተዘይክኢልካ ህይወትካ ጥዒት የላን ኢሉኒ ሓንቲ ጥቕስ ከፊትካ ብሓንቲ ጥቕስ ክትባረኽ ሎክ أبراهام سوري بزعبة بعل داوود بمتى ياخذون يرام لكم تحسبوا ويبعل أبراهام بمتى ياخذون يرام قال أملاخ حد قال يزمطهم قلت تزمت قال مبرت تزفلت قالكم بزعبوا مين نفلت زلنا استصحف زبل خلنا من تاينا يلو نمهرونا يلو تستصحفت زانتا نمهرونا يلو تنعام زمطهم زنبره قال من تانك مصوم يناغنا احنا انتي نغبر قال أملاخ كنصمئ زلنا مالتي እግዚአብሔር ይመስገን ቃሉ ሊይخفوሶ ማለት ኩሉ ቃል ሓደ ቃል አይኮነን እግዚአብሔር ከምዚ ኢልዎ ወይል ጢሞቴዎስ ከምዚ ጳውሎስ ጢሞቴዎስ ኣብቲ ቃል ተኸሚልዎ ብምንባር ኢድ ሽማግለታት ኣባኻ ዘለዎ በጸጋ ክትሕድሶ ምስ በሎ እንታይ ኢልዎ ትንቢታት እምነትን እንታይ ሰናይ ሕልናን ሒስካ ብኡ ጽቡቕ ውግእ ተዋጋ ኢልዎ ድኻም ዘበለ ምስልቻው ዘበለ ዕጢጢ ዘበለ ኩሉ ናብ ኣምላኽ ዘቕርበካ ዘበለ ብሓደ ቃል ጌርካ ክትብትኖ ኢልዎ ብምንታይ ብቃል ትንቢት ጌርካ ሰባት ዘምጽልካ ትንቢት ድዩ ኣይኮነን ኣብ ውሽጥኻ ቃል እግዚአብሔር ምስማዕ በለ ምስ ዓበየ ምስ አስተንተንካዮ ዝፍጠር እሳተ ጎመራው ዝኾነ ኃይል ዘለዎ ቃል ማለት እግዚአብሔር ይመስገን በዚ ቃል ዝጌርካ እንታይ ትገብሮ በዚ ጌርካ ኢኻ ትዋግኦ ስለዚ ቃል ኣምላኽ ገይሩ ገኒሕዎም ውሽጦም ወቂስዎ ኣንቢቦሞ ነጊሮም ጥራይ ዘይኮነስ ኣብ ውሽጦም ኣቲ እንታይ ገይርዎም ተንኪፎም ኤርምያስ ከምኡ ኢሉ ኣሎ ولا أي زارب نسق كبلي تقولك استقال تاجر نيلو أو وش تايكوينو أم عصاص أنت تايكوينو يلو سق مبالك الإني يلو قال إغزابير بحايلي إغزابير يمسكن قال إغزابير بسلطاني قال إغزابير بمنتايون إرابات يولدان يلو مزمور عسران شعتن كم عينة سلطان زلو كم عينة إزاز زلو كم زحلو حيل زلو قال نحرد زي مسألك خوينو قال أي مسألة كان الله نبيات تايقرأ سخان الله قال تنبيت ويكا قال نبي عدبها لزيو صنع قال تنبيت هلنا يلو እግዚአብሔር استمسكن يكون ስለዚህ ኣብ ስፍራ ጸልማት ከም ዘብርህ መብራህት ጌርኩም ተሐስኩሞ ዓለም ጸልማት እዩ ጸልማት እዩ ዓለም ኖ ዳይሬክሽን ዓለም ጸልማት ይብለኩም ኣለኹ ግን ኣብ ዓለም እንታይ ዝመጽእ ቃል እንድሕር ኣሎ እቲ ቃል ኣብ ውሽጢ ክበርህ ከሎ ሓይል ክረክብ ከሎ ኣብ ስፍራ ጸልማት ከም ዘብርህ መብራህት ጌርኩም انتقلبكم له يلو እግዚአብሔር ይመስገን እንታይ ተገበርኩም له انتقلبكم له يلو كما يتجمر تقال حقيقه اذا اصبقك حسب اقلبو ዝግበር ይሉ ሰባት ኖርማል ትማልኹም ብለና ነይሩ حقي ካብ መንፈሳዊ ህይወቶም ክወርዱ ከለውን ክዲቡን ከለውን መብዛሕቱ ግዜ አይርድኦምኒ ቁመት ክትውስኽ ከለኻ ስርዳእካ ይርዳእካ ድሕሪ 3-4 ዓመት ዝመፀ ቤተሰብካ ግን አንተ ጎቢ ዝምበር ዝቆልዓ ይብሉ ማለት እዩ ንምንታይ ቀሲሉ ስለዝኾነ ሸተት ይዝብል ማለት እዩ ንስኻትኩም ኢሉ ናይ ዕብራውያን ጸሓፊ ክንድዝ ዝኣክል ካብ ሰማዕኩም ኢሉ ከመይ ጌርኩም ካብ ዝፍርድ ዝኽትመልቁ ኢሉ ስለዚ ናብቲ ሰማዕናያ ኣጸቢቕና ክንቕልብ ይግባአና እዩ ምንታን ከይንጠፍእ ትብል ቃል ኣላ በኣ እታ ከይንጠፍእ ትብል ስሊፕ ያ ትብል ሸተት ከይንብል ኣብዚ ኣፍ ደገ ቢሽ ሪኢኹም ኣለኹም ሰባት ሸተት ትብሉ ሓቂሮ
حسيبهم ما يكونوا ግን አይርዶምኒ ሸተት ዝብል ነገር አለው ማለት እዩ ሸተት ምንታን ከይንብል ያትብል ታኸይን ጠፍ እትብል ስሊፕ ከይንገብር ቀስ ገሮ ሸተት ናበለ ይዝወስተካ ኩስኽ ከለኻ አንታዩ ንአምላኽ ክትቀርብ ከለኻ ተቃል ክትንክፈካ ከሎ ተቃል ክሃርመካ ከሎ ነተቃል ክትቅበሎ ከለኻ ነተቃል ናትካ ክትገብሮ ከለኻ ብኡ ክትጽሎ ከለኻ ብኡ ከተስተንትን ከለኻ መሊስካ ክትዕብዮ ከለኻ አይርዳእካኒ ከይተፈለጠንስ ነፍሰይ አብሰረገላ ትኽቡር ህዝበይ ረኸብክዋ ኢሉ እግዚአብሔር ይመስገን ሱላሚት ያቆም ኢላ ሙሳኽን ሙግዳልን አፍት መንፈሳው ነገር በቀሊል አይርአኒ ውጽኢቱ ግን ረአዩ ውጽኢቱ ግን ይግለጽ ናአምላኽ ስዕብ ናአምላኽ ዙስ ፈልጥ በበይኒዩ ካፕተን አምላኽ ዘይፈልጥ ማለት እዩ ስለዚህ ሙሳኽ ናአምላኽ በመስዓብ ይዝግለጽ ናአምላኽ በመስዓብ ንምንታይ ምክንያቱ ናአምላኽ መስዓብ ይንፈልጥ ማለት እዩ እግዚአብሔር ይመስገን ንእግዚአብሔር ንፍለጦ ኢሉ ክንፈልጦ ካንታይ ንግበሮ ንስዓቦ አይነግርኻን እዮም ሰባት ከም ሕጂ ንዛረቦ ዘለና እኹል ኣይኮነን እዚ ማለት እዩ ቃል እንድሕርዳ መጽልካ ጽቦ ቃል ተዘይ መጸልካ ግና ክሳብ ቃልና ውሽጥኻ ዝኣቱ ከተስተንት ነው ናአምላኽ ክደልዮ ቃል ክሳብ ዝህበካ እግዚአብሔር ይመስገን ሓንቲ ቃል ጥራይ ተዛረብ ኢሉ ዶ ዘማሪ ታሰበይታ ሆም ኢላቶ ሓንቲ ቃል ጥራይ ተዛረብ ጓለቱ እቲ ክዛረቦ ትደልዮ ቃል ዝኾነ ክዛረቦ ይኽእል እዩ ግን ኢንስፓይሬሽን ዘሎ ቃል መንፈስ ቅዱስ ተሰነ ኃይልና እግዚአብሔር ዘሎ ምክንያቱ ኃይል ቃል አምላኽ ይብለና በምንታዩ በስልጣን ይሉ አውሽጥ ቃል አምላኽ ክበርህ ክጅምር ከሎ ከም ሓዊ እግዚአብሔር ይመስገን ነቲ ሁሉ ዝጸረረካ ነቲ ሁሉ ዝባእሰካ ነቲ ሁሉ ውሳኔ ከይትውስን ዝገብረካ ዘበለ ሁሉ እንታይ ገብሮ ይንድዶ እዩ ቃል አምላኽ በምንታዩ በስልጣን ስልጣን አለው ማለት አባኻ እዩ ካልኦት አይኮነን አባኻ እንታይ አለው ስልጣን አለው ብሽጥኻ ቃል አምላኽ ካብ ክልተ ዛፉ ዝበልሕ ሰይፊ ይብለና ሓቀይዶ ንሱ እንታይ ይፈልይ ኢሉ አንጉዕን ዓጽምትን ይፈልይ መፈላልዮኻ ጆይንትስ ካ ይፈላል ኢሉ ኣብ ውሽጢ ሓሳባትን ምሕላንን ኣትዩኻ እንታይ ይገብር ኢሉ ይፈርድ ዝጌጋይ ዝቕንዕ ዝኽትገብር ኣለካ ኢሉ ሓይሊ ይገብራው ፍርዲ ይገብር ፍርዲ ዝብል ቃል ስልጣን እዩ ዘስምዕ ሓቀይዶ ፍርዲ ስልጣን እዩ ጎይታ ክልእኮም ከሎ እንታይ ይብለና ስልጣንን ሓይልን ሂቡ ሊቕዎም ሓይሊ ኸዓ بدي سلطان بدي حيلها يسرحني حكينا وانا سب ترافيك دي زخنا ناي منقص نجر نحردوا بيلكا نعوه ديك تفرحوا تخليها كن بدي حري من الله منقصت له سلازم حيلي بسلطان يسرح قال እግዚአብሔር سلطان الله ማለት መጽንታ ያለው ኃይል ለው ስለዚህ ቃላት ቃል ይሁ እንታይ ገበሮም እግዚአብሔር ቃልና ምን ሊሁ ናብ ያዕቆብ ሊሁ እግዚአብሔር ይመስገን ናብ እስራኤል ካወዲቁ ብለና እግዚአብሔር ይመስገን ታይ ማለት እዩ እግዚአብሔር ያዕቆብ ሽሙ ክልውጠሉ ዝኹሉ ዓመታት ግዜ ወሲዱ ሽም ማለት ኣብ መጽሓፍ ቅዱስ መጸውዕ ጥራይ አይኮነን ወይ ካ ግልጽ መበሊ ይኮነን ዳይዳ ምስኡ ዝመጽእ ናይ እግዚአብሔር ጻውዒት ናይ እግዚአብሔር ድሌት ወይ ካ መደብ እዩ ስለዚህ ነዚ ሁሉ እግዚአብሔር ብምንታይ ገይሮ ዝኹሉ ዓመታት ቃል ሊሁ ይገርዎ ቃል ናብ ያዕቆብ መጸ ኣብ ምንታይ ካወዲቁ ኢሉ ኣብ እስራኤል ካወዲቁ ተቃል ምስ መጸ እስራኤል ተለዊጡ ማለት እዩ ኣብቲ ቦታት ይኽረኽቦ ከሎ ክባእሱ ከሎት ናይ እግዚአብሔር መልአኽ ከም ኢልዎ ሽምካ ካብ ሕጂ እንታይ ክበሃል ኢልዎ ምስ ኣምላኽ ንሰባትን ተቃሊሱ እንታይ ዝገብር ዝስዕር እግዚአብሔር ይመስገን ስለዚህ ሰዓሪ ማለት እዩ እስራኤል ማለት እንታይ ማለት እዩ ሰዓሪ ማለት እዩ ስለዚህ ከምቲ ሽሙ ክሳብ ሕጂ ዘሎ እስራኤል ኩሉ ግዜ ይስዕር ካብ ንእስነተይ ጀሚሮም ኩሉ ግዜ እንታይ ይግበሩ ለይሉ ኣጽበቡ ለይ እግዚአብሔር ግን እንታይ ገበረን ኢሉ ረዳአን ኢሉ እስራኤል ኩሉ ግዜ ካብ መጀመርታ ክሳብ መወዳእታ ብጸበባ ይዝሓልፍ አንቲሴሜቲክ ገለመለ ዝበሃል ናይ ሰባት ኣይኮነን እዚ ተሓሳብ ኣምላኽ ንምጽራር ዝመጽእ ናይ ማዓሞቅ ምኽሪ እግዚአብሔር ግና ኩሉ ግዜ እንታይ ገበረን ኢሉ ዘማሪ ረዳአን ብዛዕባ እስራኤል እዩ መዝሙር ሕጂ ብዛዕባ ክንዛረባ ይንኽእልና እግዚአብሔር ይመስገን ንሱ ቀድድ ከሎ ኃይል ኣሎ ንሱ ቀድድ ከሎ ስልጣን ኣሎ እግዚአብሔር ይመስገን ኢሳይያስ ምዕራፍ 6 ኮማ ዓይነት እዩ ዝርኤና ማለት እዩ ሓደ ግዜ ኢሳይያስ እንታይ ይገብር ነይሩ የገልግል ነይሩ በቲ ንጉስ ኡዝያ ዝሞተሉ ዓመት ትብለና ሓቀይዶ እንታይ ተራእየን ኢሉ እግዚአብሔር ተራእይዎ እግዚአብሔር ብምንታይ ተዛሪብዎ ወላ ሓንቲ እንታይ ዳርኢዎ እቲ ቃል ምስ መጸ ውሽጡ ክትንከፍ ምስ ጀመረ ትናቱ ርኹሳት ትናቱ ጌጋ እንታይ ገብሮ ጀሚሩ ከርእዮ ጀሚሩ ማለት እዩ ትናቱ ንኣምላኽ ዘይምፍላጥ
ስለዚ እንታይ ኢሉ ሪቫይዝ ገብሮ ጀሚሩ ማለት እዩ ዋይ ኣነ ርኹስ ኣብ ማእከል ዝርኹስ ዝኸናፍሩ ህዝቢ ከዓ ዝነብር ዘለኹ ነቲ ህዝቢ ግን ኩሉ ግዜ እንታይ ዝገብሮ ነይሩ ቃል ኣምላኽ ይምህሮ ንኣምላኽ ተመለሱ እንዳበለት ናይ እግዚኣብሔር ቅድስና ምስ ረአየ ግና ዋው ገሪሞ ናይ እግዚኣብሔር ቅድስና ብምንታይ እዩ ነቲ ናትካ ጸልማት የርኢ እዩ ማለት እዩ ሓጢኣት የብልናን እንተበልና ኢሉ ቃል ኣምላኽ ንሕሱ ኢሉ ሓቂ ዶ ሓጢኣት የብልና እንተበልና እንታይ ንገብር ንሕሱ እቲ ሓቂ እውን ኣባና የላን ኢሉ ሕጂ ብዛዕባ ናይ ሓጢኣት ብዝሒ ኣይኮነን ክዛረብ ደልዩ ግን እንታይ እዩ ሓቂ ባና የላን ኢሉ ሓቂ ናባኻ ክመፅእ ከሎ ግን እንታይ የርእየካ እዩ እቲ ሓጢኣት ይተርእየካ ማለት እዩ ሓቂ እንተዘየለ ግን እንታይ ጌጋ ኣለኒ ትብል ማለት እዩ እንታይ የርእየካ ኣለይ ንዓይ ሓቂ ናባኻ ክመፅእ ከሎ ግና sin of omission ንብሎ ወይ ከዓኒ ሸለልትነት ማለት እዩ ንዓይ ንፈልፋል ማይ እንታይ ገይሮም ኢሉ ሓዲጎም ኢሉ ንኣምላኽ ከውሕ መፀጊዕኻ ንኣምላኽ ናይ ዘለኣለም ትውክልትኻ ንእግዚኣብሔር ናይ መድሓኒኻ ኣብ ኩሉ ነገር ትውከሎ ዘይምግባርካ ከማን ተቓላ ውሽጢኻ ኣትዩ እንታይ ገብረካ ይቐደካ ተቓላ ውሽጢ ኣትዩ እንታይ ገብረካ ይወቕዓካ ማለት እዩ ስለዚ እዩ ንዑና ኢና ብእግዚኣብሔር ንመለስ ኢሉ ዕቤት ብምምላስ እዩ ዕቤት ዝግለጽ ብምንታይ ብምምላስ እዩ ሕጂ ምምላስ ሓጢኣት ምፅጻብ ኣይኮነን ዚያጊረት ያጊረ ኣይኮነን ቃል ኣምላኽ ምምላስ ዝብሎ እንታይ ኢልና ሜታኖያ ይብሎ እንታይ ማለት እዩ ሓሳባትካ ምቕያር ማለት እዩ ከም ዘላታ ሓሳባትካ እንታይ ምግባር ምቕያር ኣቲቲዩድካ ምቕያር ኣረኣእያኻ ምቕያር እቲ ናይ ኣምላኽ ነገርሲ ካልኣዊ ንድሕርዳእ ትገብሮ ነርካ ቀዳማይ ክትገብሮ ዝገብረካ ሓይሊ እዩ እግዚአብሔር ይመስገን ግን ቀጻሊ ክትቅበል ኣለካ ምክንያቱ ስሊፕ ስለትገብር ሸተት ስለትብል ምንታን ከይንጠፍእ ቀጸቢቕና ክንቕል ቀጻሊ ስለዝገብረካ ቀጻሊ እንታ ክትገብር ኣለካ በትቃል ሄዳ ኣለካ ማለት እግዚአብሔር ይመስገን መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ ንተግሳጽ ንምቕናዕ ንጽድቂ ዝኸውን ንምእዳብ እንታይ ይገብር እዩ ይጠቅም ኢሉ እግዚአብሔር ይመስገን ስለዚ ኣብዚ እንታይ ንርኢ ዘለና መንፈስ እግዚአብሔር ዝነፈሶ ጽሑፍ ዘበለ እዩ እንታይ ዝገብራካ ሰርጀር ዝገብራካ ንሱ ይዝዕቤካ ንሱ ይጭንድሓካ ማለት እግዚአብሔር ይመስገን ዝኾነ ግዜ ድሕር ኣነ ኣምላኽ ሓቲተዮ ከምዚ ሲ ድሓር ሶሪ ከምዚ ገይረ ኸሎ እግዚአብሔር ሲ ምንታን ከይጠቕመካ ኢሉ ወይ ከዓ ከይጎድኣካ ኢሉስ እዚ ኣይሂበካን እዩ ገለ ዝበሃል ሰሚዕኩም ኣለኹም ኖርማሊ እግዚአብሔር ኣይሂብኒ ወይ ከዓ እግዚአብሔር ምስ ኩሉ ህበቱ እቲ እስኻ ኢኻ ብእምነት ትጭብጦ ማለት እዩ ብዙሓት ናይ ኣምላኽ ሰባት ዝተቐበልዎ ዘበለ ነገር ኣቢዩዝ ገይሮሞ እዮም እግዚአብሔር ግና ብዛዕባ እቲ ኣቢዩዝ ኣይኮነን ዝግደስ እግዚአብሔር እንታይ እዩ ከመይ ንኣምላኽ እንዳፈለጥካ ብእምነት ተዓብለኻ እዩ ከምኡ እንድሕር ዳ ጌርካ ዝኾነ ክትወስድ ትኽእል ኢኻ ሓደ ኣረጊት ነቢ ኣሎ መጽሓፍ ቅዱስ ርኢና ኣለና ኣረጊት ነቢ እንታይ ገይርዎ ነቲ ዮስያስ ዘምፅእ ቃል ትንቢት ሕጂ ከግንፅሎ ይክእልኒ ከይድካ ከም ዝበል ኢሉ ተዛሪብዎ ማለት እዩ ግን ድሓርካ እግዚአብሔር ከዓኒ ተጋጊዩ ተዛሪብዎ ድሓር እግዚአብሔር እንታይ ገይሩ ብኡ ገይሩ ከዓኒ ነቲ ዝተጋገየ ነቲ ዘጋገዮ ባዕሉ እግዚአብሔርካ ተጠቂሙሉ እዚ ኣረጊት ነቢ እዚ ፊዚካል ጥራይ ኣሪጉ ዘይኮነ ኢለ ዝሓስብ ኣነ ዋላት እምነቱ እውን ኣሪጉ እዩ ስለዚ እንታይ ክገብር ጀሚሩ ክሓዋውስ ጀሚሩ ማለት እዩ እግዚአብሔር ከዓኒ ልጢፉ ልዒልዎ ማለት እዩ ስለዚ እንታይ ማለት እዩ ንኣምላኽ ክትቅበል ወሃብ እግዚአብሔር ክትቅበል እግዚአብሔር ዘለዎ ክራይቴርያ ድሓር ከምዚ ኸይከውን ኣይብለካኒ ማለት እዩ ምዕባይ ዝግለጽ ብምንታይ እዩ ንኣምላኽ ብምፍላጥ እዩ እግዚአብሔር ዝተመስገነ ይኹን እንታይ ኢኻ ትስዕብ እዚ ቃል ምስ መፀ ብምንታይ ዝመፅእ ዘሎ ብሓይሊ ዝመፅእ ብምንታይ ዝመፅእ ዘሎ ብስልጣን እዩ ዝመፅእ ብምንታይ ይመፅእ ኣሎ ብቅብኣት ይመፅእ እግዚአብሔር ዝተመስገነ ይኹን ቅብኣት ማለት እንታይ ማለት እዩ እንድሕር ኢልና ኣብ ግብረ ሃዋርያት ከምዚ ዝብል ኣሎ ሽዑ እዚ ምስ ሰምዑ ልቦም እንታይ ኮነ ይብለና ተወግአ ይብለና እቲ ቃል እንታይ ገይርዎም ማለት እዩ መፂዎም ማለት እዩ እግዚአብሔር ይመስገን ልቦም ተወጊኦም ኢኖ እግዚአብሔር ቃል ክበካ ከሎ ኣይተጥፋዮም ትንቢት እንታይ ትግበሩ ኢሉ ቃል እግዚአብሔር ወጥ ኣብ ጉባኤ ዝመፅእ ትንቢት ኣይኮነን እግዚአብሔር ኣብ ውሽጥኻ ዘረበካ ቃል ማለት እዩ ዳይሉት ኣይትግበሮ ካል ነገር ኣይትሓወሰሉ ኣይተቃጥኖ ማለት እዩ ብኡ ጌርካ ውፃእ እግዚአብሔር ዕድል ይዝበካ ዘሎ እግዚአብሔር ካብ ዘለካ ክትወፅእ ዕድል ይህበካ ኣሎ ቃል እግዚአብሔር ክትንክፈካ ከሎ ቀልጢፍ ፍረ ክትፈርድ እንድሕር ኮንካ 160 እንድሕር ክትፈርድ ኮንካ ኣብ ፅቡቕ ልብኻ ተቐምጦ ኣለካ ዕቤትካ ብምቕላብካ እዩ ፎከስ ኣቴንሽንካ ብዝገበርካዮ መጠን እዩ እግዚአብሔር ይመስገን ስለዚ እንታይ ይብለና
مستوجن بطرس نخالوت نحونتهم كالوت حواريات انتاي لهم انتاي نغبر يلوم حاجتهم قال እግዚአብሔር كم زي بلنا ትንቢት እንታይ ትግበሩ ኢሉ አይተናعقوا do not treat prophecy with contempt ማለት ትንቢት አይድሊንን ይዝብል ሰብ የለን ግን እንታይ ነት ትንቢት ግን ካልአይ ገይሩ خريو ይخيل ነት አውሽጡ ቃል እግዚአብሔር ዘረቦ ከም ካልአይ خريو ይخيل ማለት እግዚአብሔር ግን خገንሕ ኮሎ እግዚአብሔር ቅድድ ኮሎ እግዚአብሔር በቃላት ነቢያት ገይሩ خዛረብ ኮሎ እግዚአብሔር በቃል አምላክ ገይሩ خዛረብ ኮሎ እድል ይበካሎ ማለት ክትስዕ እድል ይበካሎ ክትዓብ እድል ይበካሎ بعبيت كتقلص عدل يهبكالو እግዚአብሔር ይመስገን مفلاطن ممللاسن عبيت አይኮነን مفلاطن ممللاسن in fact አዙ ያሰልቻው ከምዃኑ ዝተላዕለ ንሰባት እንታይ ገብሮም ይዝሕሎም ምክንያቱ ለውጥ የለን ይዝብለካ ሰብ ለውጥ እንዲናስ ኢናሉ በቃ ሆነ ምን ታይዲ ኣብቲ ቤተክርስቲያን ወይ ካብ አገልግሎታት ካብቲ ዘገልግል ዘሎ ሰብ ክኸውን ይኽእል sometimes ብዙሕ ግዜ ግን ጳውሎስ ከምዚ ኢልዎም ኣሎ ንሰብ ተሰሎንቄ እንታይ ኢልዎም ቃል ኣምላኽ ኣብኻትኩም ዝጎይ ዘሎ ኢልዎም ሞኸኣ ዝፈሪ ዘሎስ ነቲ ቃል ኣምላኽ ከም እንታይ ስለ ዝተቐበልኩሞ ኢኹም ከም ቃል ኣምላኽ ስለ ዝተቐበልኩሞ ኢኹም ኢልዎም ንሰብ ቆሮንጦስ ከዓኒ ኣብ ልብኹም ይፀበኩም ዘሎ ሊድያ ትበሃል ሰፋይት ቀይሕ ሓሪ ይብለና ካብተን ኩለን ኣንስትኡ ዝነበራ በይና ንሳ እንታይ ገይራ ኣቕሊባ ብለና እግዚአብሔር ካን ልባ እንታይ ገበረላ ከፈተላ ማለት እንታይ ማለት ቃል ክባ ጀሚሩ ማለት እዩ በቃ በቅጽበት ተለዊጣ ንስኻትኩም አቤቴ እንድሕርዳ አዚያትኩም ከም ሓፍት እንድሕርዳ አሪኹም መሆንኩም ሲ አቤቴ ክትኣትውለኩም ኢላቶም ለና ክሳብ ክንዲዝ በሓፂር ግዜ ተቃል እንታይ ዝገብረካ ስልጣን ስለዘሎ ንኹሉ ውሳኔታት ካን እንታይ ይገብረዩ ይቅልሶ እዩ ማለት እዩ እግዚአብሔር ይመስገን ንስኻትኩም ድማ ቅባት ካብቲ ቅዱስ ኣለኩም ኢሉ ንኹሉ እንታይ ትገብርዎ ኢኹም እንታይ ማለት እዩ ሁሉ ትፈልጦ ዘበለ ሁሉ እግዚአብሔር ከፍልጠካ ዘለ ሁሉ አውሽጥኻ ኣሎ ማለት እዩ ቅባት ካላ አይኮነን ከዓብ ሁሉ ዓበይት ነገር ይገብር እዩ ግን ካብቲ መጀመርታ እግዚአብሔር ዘረበካ ዘበለ መንፈስ ቅዱስ ነፈሶ ዘበለ ዝኾነ ነገር ቃል ዝበካ ዝኾነ እግዚአብሔር ዕድል ዝበካ እግዚአብሔር እንታይ ይገብረካ ኣሎ ይመርሓካ ኣሎ ማለት እዩ ሰብና በአምላኽ ቅርብ ኮሎ እግዚአብሔር ቅድም እሱ ይዝቦ ዕድል ይበካ ኣሎ ከመርሓካ ኢሉ ሆሚሊ ኢሳያስ 58 ቀዳሜት እንታይ ኢሉ ንሱ ከመርሓካ ኢሉ ካብ መሪሕነት ምጉዳል ካብ ዳይሬክሽን ምስአን ካብ አንፈት ካብ ምጥፋእ ዝኸፍእ ነገር የለን በይና ይኻት ጅምር ብዘፍጥረት ይኻት ጅምር ብመዝሙር ብምንታይ ይኻት ጅምር ብምንታይ ይኻት ጸሎት ይኻት ጅምር ድሕርዳ ኣብ ጸጋ ኣብ ቅብኣት ኣለኻ ግና እሱ እንታይ ገብረካ ኢሉ ይመርሓካ ኢሉ እግዚአብሔር ይመስገን ቅብኣት ይዝመርሕ ጸጋ ይዝመርሕ ኣብ ማእከልኩም ብኸመይ ዘመሰለ ቅድስና ከም ዝተማላለስና ብጸጋ ኣምላኽ ተመሪሕና ኢልዎም ኣሎ ጳውሎስ ብጸጋ ኣምላኽ ተመሪሕናስ ብኸመይ ብቅድስና ከም ተማላለስና ጸጋ ኣምላኽ ኢና ውብፅሕዎ ማለት እዩ ንስኻትኩም ከም ትቕብኣት ብዛዕባ ኩሉ ዝምህረኩም ሓቅውን እዩ ሓሶት ኣይኮነን ኢሉ እግዚአብሔር ይመስገን ነዚ ቅብኣት ዝልውስ ክንገብሮ ኣይግባአናን እዩ እግዚአብሔር ኣብ ዝተዛረበሉ ዘበለ ኩሉ ግዜ ነቲ ጸጋ ትኽትሕልዎ ናትካ ሓላፍነት እዩ ኣይትንዓቕ ኢሉ ብኡ ጌርካ ሕዝ ኢሉ ቃል እምነት ቃል ትንቢት ሒዝካ ብኡ ተዋጋእ ኢሉ እግዚአብሔር ይመስገን ኣብ ዓለም ተዛዓበየ ነገር ሰማይን ምድርን ሆልድ ገይሩ ዘሎ እንታይ እዩ እግዚአብሔር እውን ዝጥቀመሉ ኣጽዋር ቃል እዩ ዝተገልጸ ናይ እግዚአብሔር ቃል እግዚአብሔር ይመስገን ብኡ ከዓ እንታይ ትገብር ተዓቢ ማለት እዩ ስለዚ ቅብኣት መንፈስ እግዚአብሔር ማለት እዩ መንፈስ እግዚአብሔር ዝፈሰሶ ከዓኒ ይዕቢ እግዚአብሔር ይመስገን ሕጂ ድማ ደቀይ ንሱ ክግለጽ ከሎ ትብዓት ምንታን ክንረክብ ብምጽኣት እውን ኣብ ቅድሚኡ ከይንሓፍርሲ ብምንታይ ንበሩ ኢሉ ሽዑ በቲ ቅብኣት ንበሩ ኢሉ ብኡኡ እግዚአብሔር ይመስገን ኣብ ምጽኣቱ ከሕፍረካ ዘይክእል ንሱ ክግለጽ ከሎ ከዓኒ ትብዓት ዝኾነካ እግዚአብሔር ይመስገን ንሱ እንታይ ክገብር ከሎ ክግለጽ ከሎ ከዓኒ ትብዓት ዝኾነካ እንታይ እዩ ቅብኣት እዩ ቅብኣት ማለት መንፈስ እግዚአብሔር ዝነፈሶ ዘበለ ማለት እዩ እግዚአብሔር ይመስገን ኣብ ሓደ ግዜ ጳውሎስ ኣብቲ መኣረሚ ይወሲዶም ይፍወሱ ነይሮም ይባል ሓቀይ ዶ እቲ ቅብኣት ናይ እግዚአብሔር ይፈሲስዎ ማለት እዩ እግዚአብሔር ይመስገን ቃል ኣምላኽካ ቅብኣት ይፈሶ እዩ ካብ ቃል ኣምላኽካ ቅብኣት ይወፅእ ማለት እዩ እግዚአብሔር ይመስገን እዚኣ ብዙሕ ግዜ እንታይ ኢልና ኣለና እትዮም ቃል ኣምላኽ ምስ መፀሎም እቶም ኣብ ግብረ ሃዋርያት ዘለዉ እንታይ ኢሎም
تخنقبر دليناتهم حواتنا إلهم بقى وشتهم اللي تتنكفوا أغلوا اليوم حجي سنتات هتكبر نعم لخصي بمين أغن رغبوا لهم صوم كان داي لهم تنسحن تملص قال أملاخ مستنكفك قلت إفكا خام قد خاخت عرضي مالتي نعوز خون حيل شعه بك الله تكمل لك موسخ بزيو موسخ بزح من الناس يكونن نعم ثلاثة نجارات قويتها تزاريبو بزعبا قالنا بخمس مسأس نتقال كيف الرزق الكلام قدام ينتايلو قال منقص سميع زي استوعلو يلو زي استوعلو زبل attention زي هو قلبو زي هو مالتي سلس قلت في خير ويك أخال نجار مسيا يوسطه سلت قال ويك سلت سدت مسكونة إلو يسجي سدت there is always سدت كل زي سدت دحرق على الله دي أنا نقولكم مالتي قويتا غميلو تعمل قد أنت تعمل تويتا دحرق عندها تصيبت يا تخيل له ده تصيبت يا تخيل جن أبزخول لجنا حقوس جزابير مسخاي جزابير يمسكن تسقى جزابير مسخاي حيل جزابير مسخاي عملاق يمسكن قميل له زماري 4 كلتن انتايلو بليت دما مزمرو مسايو إلو ده مالتي الأم لا حس كهت كيد كلها أبتسألمات زبالة أبتمكرها جزء زبال كمان انتايلو مزمور جزء أبيهر الله حيل جزء أبيهر الله مالتي you know داويد مستقبة بنيشتو مالتي then صبوا عند سلوت أخيرو أبتوت تدرنا نايب ساول مالتي ساول انتاي دري يقول جزء نفع تواجع سراوي زبالة انتاي جبر يرئني حيال جنا تواجع عند حري دم ماموس يوصلنا براب لنا سأل دقة إزري وش تيرئني داويد سوري سأل مالتي باولوس جن بزعبا مرحت انتايلو تزاريبون تيميتيوس نتوم تايجبر رميلوم نتوم أمونات سبات زحدر زهابو ميلوم እግዚአብሔር እሙን በር ካሪዝማቲክ አይኮነ ዝደሊ ካሪዝማ ዳሞሎ ወንደሱ ስባዕሉ ካሪዝማ ዝብል ቃል ባዕሉ ኮ ጸጋ ማለት ይባይዘው ተወሲዱ ዳብቲ ስታይንበርግ ግን እግዚአብሔር ጸጋው አምላኽ እግዚአብሔር ይመስገን ዮሐንስ ማለት ማለት እግዚአብሔር ጸጋው አምላኽ ጸጋ አለው ማለት እግዚአብሔር ይመስገን ስለዚህ ጸጋ ናይ እግዚአብሔር እንታይ አይኮነን መምዘን ኾና ይክልኒ እሙንነት እዩ ሕጂ ሳኦል ግን ደገ ይድሪ نفع تعدر تريو زغط أمنا خلي بس يا جنبار زي هنا تويلو تسحب يزوج دم مالتي داويت بتعمي نفع عند أخونا مسكدة حدا خبطهم أزز سراويت جنرال كوين مالتي you know ده حرقن كبيد نجار مسيوا مليش تسوقي جو مالتي حجي داويت يعبد يدله يقتل يعبد الله يقتل جن ذكرهم يعبي زل داويت من يعتو الأملاخ سلز مصام انتاي له حدا خبط تزمره مزداويت أنا دمايلو بالبين تايلي يقول إلو እግዚአብሔር አይርእኒ አይሰምዕኒ ይበልኩ ኩሉ ሰብ ሐሳዊ ይበልኩ ይሉ ኩሉ ሰብ ሐሳዊ ይበልኩ ማለት ማለት እዩ ሓደ ግዜ ሳሙኤል ታይልዎ ነይሩ ከምዚ ጌርካ ክትነግስ ይሃ ገለ ይልዎ ኩሉ ሰብ ሐሳዊ በቃ ማንያቱ አክንድ ዝነግስ እንዳስለጠት እንመጽያ መጽያ እንዳበልኩ ሕጂ ኻና በይ ከይደ ኢሉ ናበረኻ ናባዕቲ ኣነ ከምንታይ ኢልዎ ክነግሮ ከሎ ንሳኦል ሓደ ግዜ ቀትሎ ክመጽ ከሎ نموت انتاي لو نموت كلب دي لو نقول إسرائيل نموت كلب خدلنا بزوج إلو بقى معناته داوود هيوتي is going نيرو شو قلنا حدا نقدر تصبوا نقدر نيرو أو خلينا قلنا يعبي نيرو حجي عين جماعة الله أبشجر أبصبغ على عملكم لنا ما أكلكم حسارة ما كرادو تسقب على ليلو نسون تاي كبر يلو تسأليلو تسأبي بود الله يلو envelope دي بلنا كم لك عبوست عتوه بكل انت ندحر دعت خبيبو እግዚአብሔር ንዕቤት ዕድል ይቦሎ ማለት እዩ ዋው እግዚአብሔር ንምንታይ ዕድል ይቦሎ ንዕቤት ሽግራት ዕድላት እዩ ወይል ስለዚህ እንፈትዎም ኩላትና አይንፈትዎም ኒና ስለ ጽዑማት ዘይኮነ ማለት እዩ ግን እግዚአብሔር እንታይ ይጥቀመሎም እዩ ምዕበይ ወይካ ቡ መውጽእ ይጥቀመሎም ክሳብ 20 ሰዓት ያ የተራዩ ሰዓት እግዚአብሔር ይመስገን ስለዚህ ዳዊት እንታይ ይገብር ነይሩ ይውስኽ ነይሩ ይጎድል ይውስኽ ነይሩ ግን እንዳተባረረ ናው ዝመጹ ዝነበሩ ሰባት ከኒ ነፍሶም ተመረረት ዕዳ ዝበዝሖም ሽግር ከሎ ሽግር ዝውስኹሉ ሰባት ማለት እዩ በቃ እንዳጽበበት ያትመጽ ነይራ ታ ጉዳይ ማለት እዩ እግዚአብሔር ግና ዳዊት ዕድል ይቦ ነይሩ ዳዊት ነዚ ዕድል ተጠቂምሉ ኣብቲ ቦታት ግና ዓቢ ማለት እዩ ስለቲ ቃል ስደት ወይ መከራ ምስኮነ ينو بيتروس كم زيلو بكريستوس يسوع نبني زل العالم كبروا صوعكم أملاك كله تصقايلو እግዚአብሔር ይመስገን قرب جزي حسارة مكرام تصقبكم يلو
تقال مس مصا قديمو نامتاي زاتوكا بتقال تسيكا وسينكا كتعبي كتوسخ كتنسق كلها قال نجر مصي تشالنج يغبركا مالتي سلازي نعو كتسغرو زي كتسغرو ابخاي غويتاكم يلو مالتي سلت قال مكراوي سدت مسكونه بو يعنقفيلو سدت مالت حجه اوصيم كاب غزا همزو غبرخا سدت كمز persecution قال ملتات تراين حساب مالتي سدت كاب سغا خاي جمر مالتي غوهي ويكا حاليوت زعلم زياون معشاو هابتن غنا نتقالكا يحنقو يلو خاسال سيمصي مالتي زو كله دحر من يم زموص يلو غويتا دحرتي بقبعات زمصق قاليو قال منغست خيفر زيام يم زخل كل ويلو مالتي እግዚአብሔር ይመስገን ስለዚህ ቃል እግዚአብሔር ግን ታይሉ ቁርብ መከራ ምጽጋኩም ንሱኽ ፍጽመኩም ኢሉ እግዚአብሔር ይመስገን አበርታዓኩም ክስርተኩሙኒ ኢሉ እግዚአብሔር ይመስገን እዚ ዕቤት ብዘይዚ የለን ማለት እዩ ቁርብ ግዜ ሓሳረ መከራ ምጽጋኩም ኩሉ ግዜ ተኸፍለ ዋጋ አለይ ማለት እግዚአብሔር ይመስገን እትግዝ ወስኹ ንኸፍለ ዋጋ ግን ብዓይነቲ ዲቮሽን ትራይነር አዮ በዓይነት ናብ አምላኽ መቅራብ ትራይ አይነር አዮ እንታይዳ ናምላኽ ቀሪብካ ቃል ሒስካ ብገስ ኮለኻ ፈተናታት መገድኽ መጽኻ ይካሊ ማለት እዩ እግዚአብሔር ይመስገን እግዚአብሔር ግን አነዞም ኩሎም ዕድላት ይጥቀመሎም ዶም መበሊ መተንሲ ይገብረካ ማለት እግዚአብሔር ይመስገን ዚያ ጥቅሲና የመጨረሻ ጥቅሲ ኮነትን ገንጽላባ ኦኬ ሓደ ሰብ ክትሪእዎ ይኹም ማለት ድሕርዚ እንዳይሉ ትናምላኽ ዝደሊ እሞን ፍትወታቱ ድማ አጥቢቁ ዝሕዝ ታሪሞት አላትካ ፓስተር ኦኬ ገሮም አለው ግደፋ እዚ ትፈልጦ ሪሆም እዚ አባ ኸሳቴ ይባል ፍራሚናጦስ እንብሎ ማለት እዩ እዚ ወንጌል ናብ ሓበሻት እዩ ማለት እዩ ወይ ካና በኢትዮጵያ ወይ አብ አዱሊስ ተማረኸ ማለት እዩ ሰባይ ዝንታይ ገሩ ሓው ነይርዎ ምስ ሓው ክልቲኦም ካብ ሶርያ መጽኦም ሊባኖስ ይተወሊዱ ግን ሶርያ ይነርብት ግዜቲ ማለት እዩ ዝሕጅ ሊባኖስ ተሎ 330 ዓመተ ምህረት ናብዚ ቀይሕ ባሕሪ ክሮስ ገሮም ካብ ኢንዲያን ኦሽያን ምስ መጹ ዘን ኣብታ አዱሊስ ምስ በጽሕታ መርከብ ተሰራቶም ስለዚ ሰለይቲ ከይኮን ኢሎም ካ ቀቲሎም ንኹሎም እዝን ሓውን ግና ናሹ ስለ ዝነበሮ ወይ ናቱ ካዚን ይዝባል ንኽልቲኦም እዚኦም እንታይ ገሮሞ ማሪኾም ንንጉስ ናይ አክሱም ህያብ ሂቦሞ እዚኦም ከገልግሉ ኻይሎሞ ህያብ ኢሎም ሂቦሞ ማለት እዩ መንእስያ ስለ ዝነበሩ ከዓኒ ድሓን ኣሲሮሞ መጀመርታ ድሓር ግን ተሓደ ቤት ፍርዲ ተሓደ ገይሮሞ ማለት እዩ ኣብ መግቢ ገይሮሞ ማለት እዩ ዘን ሪኦሞ ብጣዕሚ በላሕቲ ምስ ኮኑ ደቅና መሃሩልና ኢሎሞ ተሓደ ብፍላይ እዚ መሃሩልና ኢሎሞ ማለት እዩ ኤዛና ዝበሃል ንጉስ ትፈልጦ መጀመርታ ወንጌል ጎይታ ዝተቐበለ እዚ እዩ ግን ኣብ ጎይታ ምጽይዎ ማለት እዩ ኣብ ኩሉ ዝግለጽ ዕቤት ማለት እዚ እዩ እንታይ ዓይነት ዋጋ ከም ዝኸፈለ እዚ ድሕሪ 5 ዓመት ነፃ ተባሂሎም ብዙሕ አገልግሎም ደቆሙን ትምህርቲ ምሂሮሞም ነፃ ምስ ተባሃሉ እዚ እቲ ቃል ኣብ ውሽጡ ስለ ዝኣተዎ ናይ እግዚአብሔር ጻውዒት ስለ ዝተረድኦ ነዛ ጻውዒት እዚኣ ምእንታን ክእዘዝ ኢሉ ናብ ጢሮስ ኣይተመልሰን ናብ አሌክሳንድሪያ ተመሊሱ ናብ ግብጽ ማለት እዩ ኣው ተማሂሩ እንታይ ተማሂሩ ቴዎሎጂ ተማሂሩ ወይ ከዓ በቲ ግዜቲ ኦርዴይንድ አገልጋሎ ክትኮን ተኾንካ ከምህሩ ኔርዎ ማለት እዩ ስለዚ ከም ብሓድሽ ተመሊሱ ናብ ምድሪ ሓበሻ ማለት እዩ ኣው ወዲኡ ዕድሚኡ ጳውሎስ ከምዚ ኢሉ ኣነ ግና ነቲ ሰማያዊ ራእይ እንታይ ገበርኮን ኣይኣበኽዎን ኢሉ እቲ ሰማያዊ ራእይ ናይ እግዚአብሔር ቃል ኣድህቦ እንድሕር ዳይብካሉ ንውሳኔታት ካብ ልዕሊ ማንም ክሰርዕ ዝኽእል ሓይሊ ኣለዎ እግዚአብሔር ይመስገን ነቲ ኩሉ ከም ወፃዓ ቆፀርኮ ዝብሎ ከም ዘይጠቅም ቆፀርኮ ማለት እዩ ዘይጠቅም ክትቆፅሮ ዝገብረካ ጸጋ ኣምላኽ እዩ ነቲ ካልእ ኩሉ ነገር ጎይታ ከም ኢልዋ ነታ ሳምራዊት ሰበይቲ እንታይ ኢልዋ ህያብ ኣምላኽን ዝሓተክ ዘሎን መን ምዃኑ እንተትፈልጥስ ኢልዋ መቕድሒ ዶ የብልካንዶ ገለመለም ባል መግደፍዮ ምለመንክኒ ኢልዋ ስኽ ግዳ ምለመንክዮ ነርክ ኢልዋ ህያብ ኣምላኽን ተኣስቲኒ ዝብለክ ዘሎ መን ምዃኑ እንተትፈልጥ ኢልዋ እግዚአብሔር ይመስገን እዝን ሓውን ብሓንሳብ ዓብዮም ብሓንሳብ ተማሪኾም بحسب يرام نحمش نعمت دحري حوجن نو هيدا يلو لا سيلو إذا كنت أجرو أودي هو مالتي إخباري مسكن كساتي برهان إلى مشروع فرامينات أسيش من يروجن كساتي برهان أبا كساتي زبال مالتي إخباري مسكن سلازم إخبار
ኣብ ኩሉ ዝግለጽ ለውጢ እንዲሁ ሓቀይ ምሽ እዚ ንሃገራት ዝልውጥ ለውጢ ማለት እዩ ካበይ ጅምር ግን ቅድም ንዓኻ እዩ ዝልውጠካ እግዚአብሔር ይመስገን ቅድም ንስኻ ተዓቢ ማለት እዩ እንጽሊና ወይታ ይባረኽኩም ካብ ዘለናዮ ደው ኢልና ማን ክሮስትራት እግዚአብሔር እግዚአብሔር ይመስገን ካብዚ ኩሉ ዝተዛረብናዮ ኣብ ውሽጥና ዝተረፈ ቃል ተሎ እግዚአብሔር ይመስገን ንዑ እስክነስ ነኮማ ሳዕዮ እግዚአብሔር ዝተመስገነ ይኹን ናይ እግዚአብሔር ቃል ብስልጣን እዩ ናይ እግዚአብሔር ቃል በሓዊ እዩ ናይ እግዚአብሔር ቃል ንዕራባት የውልደን ንጽሕዲ ንኦም ሊባኖስ ካ ይሰባብሮ ኢሉ እግዚአብሔር ይመስገን ነቲ ቃል ፉል ኮርስ ወይ ድማ ሙሉእ ስልጣን ኣብ ህይወትና ክህልዎ በሰዓት እዚ ገዛእ ርእስና እንዳሃብና እግዚአብሔር ዝተመስገነ ይኹን ንሓይል እግዚአብሔር ስልጣኑ ንሕብረት መከሩ ንትንሳኤ ክንፈልጥ እግዚአብሔር ይመስገን ሚክሮስትራድ ባሳይ ፕሮጀክት ናበገና أجمرك تود أملاخ تلقفهم ها نقضيت بالقويتا نمسكنك كلنا እግዚአብሔር አቦዬ ተምሃርና ያውቃል ህያው ሎሚ ግን እግዚአብሔር ክንውስን ሐሌልና ጎይታ ንስኻ ወእግዚአብሔር ርዳአና ንስኻን ትዝረዳ አኻሲ እግዚአብሔር አቦ ሰብ አቅም ይብሉን ስለዚህ እግዚአብሔር ሰማዓት ጥራህ ኮይና ኸይንተርፍ ተቃሉን አባና አትዩስ እግዚአብሔር አቦዬ ሚትሱሳ 30 ኸፈሪ ይጽልያለሁ አብዚ እግዚአብሔር አምላኽ ቃልካ እና ተነግረስ ኢልና ከም ሰማዓቲ سمعينايو انت خلناس እግዚአብሔር አቦዬ سؤلهم نخرئيو عداقا خمس خدو مو سؤلهم كا خمس ملسو إن أخن كون مو وأملاخ عداقا خير الناس عدقنا نملس عترفنا نملس وإግዚአብሔር أملاخي نفرق كون يسألي الله قيتها يرئي الله بذكر ما يزلو زرعي تخلي زفرز له እግዚአብሔር አቦዬ ግን መወዳቱ ከበጽሐክን ከይኮል ለፍሲ በስም ኢየሱስ ክርስቶስ እጸልያለሁ እግዚአብሔር ካብ ኩሉ ዝባላዕ ናይ ምድሪ በልዓተኛ እግዚአብሔር አቦዬ ከበላሾ ካብ ዝኽእል ነገር ሁሉ አምላኽ ክሽፍኖ እጸልያለሁ እግዚአብሔር ደደግንካ ቅድሜ ተምጽኦ الله ሞ የመስገነካ አለሁ እግዚአብሔር ግና ንስኻ ኢኻ ሙሉእ ትገብር ንስኻ ኢኻ እግዚአብሔር ንሰብ እትረድኦ ስለዚህ እግዚአብሔር ሎሚ ጸልያለሁ ክትረዳአና እዋን ቀውዕ ኮይኑ 130 አፍሪናስ በሐጎስ ነቤትና ክናአቱ እግዚአብሔር አቦዬ ይጸልያለሁ ቃልካ ህያው ኮይኑ አባና እግዚአብሔር ዘዕቢ ዝርእ ለውጥ ዘምጽእ ክኸውን ይጸልያለሁ ከምቲ ሎሚ እግዚአብሔር አምላኽ የዝድገረና ዘሎሲ ኣብዚ ዝመጽእ ዘሎ ዓመት ይኹን ካብ ሕጂ ንድሓር ኣሕዋትናን ኣሓትናን ዝርእይዎ ምዕባይ ኩሉ ግዜ መዓልቲ ክህሉ ይጸልያለሁ አቦዬ ረዳእና ኢኻ እሞ እትታኸስን ስለዚ ነመስገነካ ኣለና نحاول ونباركه جزين أدرن هابو مملسه سخ كتبق ردايو እግዚአብሔር አቦዬ አብናብሩ አብይወቱ አብዝዋጎ ዘበለ ሕልኮ ዘእተወሉ ከድቆ ኢሉ እግዚአብሔር ጽዕር መንፈስ በኢየሱስ ክርስቶስ ስም ተአሰር ይፍረስ
እግዚአብሔር አምላኬ መንታን ቅድሚት ከይኸይድ ሕልኮ ዘእቱ ክፉ መጸለያ ሓይለይ ብኢየሱስ ክርስቶስ ስም እሱ ይውደቕ ሓወይካ ዘሊሉ ይሕለፍ ይብላ ኣለኹ ርድኣዮ ብኢየሱስ ክርስቶስ ስም አሜን አሜን ተባረኹ እግዚአብሔር አምላክ ባረኽኩም ኮፍ በሉ